ኩላትና። ኦ፣ ሃሌሉያ፣ ሃሌሉያ። ኩላትና እስኪ የዕንትና ንዓምቶ። የዕንትና እስኪ ንዓምት፣ ኩላትና፣ ኩላትና የዕንትና ንዓምትና። ኣሜን። ሓንሳብ፣ ንሓንቲ ደቂቕ። ኦ፣ ራባዳላ ቦሾሪ ክላባዳላ ባዳላ ሶሪ ባዳባዳ ሶሪ ባዳ ሞሮኮቲ ክላባሳ ክላላ ቦሶ ሪባና ማሳ ክላቦስ ሪባና ማና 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 ሞሶ ሪ ክላባላ ባላ ባላ ቦሶ ሪ ክላባላ ቦሶ ሪባዳ ቦሽ ባዳ ባዳ ቦሶ ክላባላ ቦሪያላ ቦንቶ ሪ ክላባላ ቦንቶ ሪ ባዳ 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 ቦሶ ሪ ባ ባ ባ። ኦ፣ ሃሌሉያ፣ የሱስ ተባረኽ፣ እግዚኣብሔር ኣምላኽ ዓብዪ ስልጡን ቅዱስ እግዚኣብሔር ኣቦ ሪካታ ቦሶ ሪባዳ ቦስ ላቫንታ ሳክላቦ ሪባና ማ ሳክላቦስ ሪቫና ማካስ ሪካና ማና ማናሞስ ሪካና ማና ማናሞስ። ምሩኻት ጽዮን ኢልና ቀዳማይ ካብ ምርኮ ክምለሱ ከለዉ ሲ ንሕና ከም ሓለምቲ ነበርና። ሽዑ ኣፍና ብሰሓቕ መላሓስና እውን ብእልልታ መላእኻዮ። እግዚኣብሔር ዓቢ ግብሪ ገበረልና፣ ንሕና ድማ ተሓጎስና። ኣህዛብ ነዚ ሪኦም እግዚኣብሔር ዓቢ ግብሪ ገበረሎም ተባሃሉ። ሃሌሉያ። ጎይታ ተባረኽ። ኣነስ ክንበል ነዚ ክብሪ እዚ ተጸዋዕኹ ሰብ እየ። ስለዚ ካብ ሎማዓንቲ ድሕዘኒ፣ ድስሕበኒ፣ ንድሕሪት ዝመልሰኒ ሓይሊ የለን። ካብ ክብሪ ናብ ክብሪ ይኸይድ፣ ኣይደክምን ከኣኒ። ጻውዒተይ እዩ። ኣነ ጅግና እየ። ኣነ ሓያል እየ። ኣነ ብርሃን ምድሪ እየ። ብኢየሱስ ዝተቐበልክዎ መንነተይ ንሱ እዩ። ጸላኢተይ ተወደቁ እኳ ክትስየ እሞ ብኣይ ባህ ኣይበልኪ። ምኽንያቱ ናተይ ናብራ ናብራ ሰማይ እዩ። ናተይ ህይወት ናይ ክርስቶስ ህይወት እዩ። ስለዚ ካብ ሎማዓንቲ ወፂአ ኣለኹ፣ ኣምሊጠ ኣለኹ። ምስ ዓለም፣ ምስ ጉዳያት ናይ ምድሪ ወላ ሓንቲ የብለይን። ጉዳየይ ምስ ሰማይ እዩ። ጉዳየይ ምስ ኣምላኽ እዩ። ጉዳየይ ምስ የሱስ እዩ። ኣሜን። የሱስ ጎይታ እዩ። ጉዳይካ ምስ የሱስ እዩ። ኣምላኽ ይባረኽ። እንኳዕ ብሰላም መጻኹም። እንኳዕ ጎይታ ብሰላም ኣምጸኩም። መዛምራን ጎይታ ይባርክን። ጥዑም መዝሙር፣ ጎይታ ይባርኩም። የሱስ ክርስቶስ ጎይታ እዩ። ሎማዓንቲ ንሪኦ ቃል ድራር ጎይታ ስለ ዘለና ምስኡ ዝተሓዝ ኮይኑ፣ ግን ከኣኒ እግዚኣብሔር ዝሃበኒ መልእኽቲ ኣሎ። ኣሜን። እግዚኣብሔር ዝሃበኒ መልእኽቲ ኣሎ። ክጽሊ ከለኹ እግዚኣብሔር ንሓንቲ ጥቕሲ ወይ ንሓንቲ ምዕራፍ ወይ ንሓንቲ መልእኽቲ ብድምፂ ይዛረበኒ። ነቲ ጉባኤ ዝኸውን ማለት እዩ። ነቲ ጉባኤ ሲ ከምዚ በሎ ኢኻ ብለኒ። እግዚኣብሔር ምስ በለኒ ኸዓ ንኻ መልእኽተይ ይሕልፍ። ሎማዓንቲ ኸዓ መልእኽቲ ክሕልፍ እዩ። ኣሜን። እሱ ኢና ክንዛረበሉ ሎማዓንቲ። እግዚኣብሔር ንህዝቡ ከውፅእ እዩ። ኣሜን። እስከ በል ዓዊልካ። ዓዊልካ ኣሜን። ነቲ ጎንኻ ዘሎ ኣነ በሎ። ሎማዓንቲ ክወፅእ እየ፣ ጽባሕ ኣብ ካልእ ስፍራ ቦታ ኢኻ ትረኽበኒ። ክብሪ ንኣምላኽ ይኹን። እግዚኣብሔር ዘርኣየኒ እዚ። ኣሜን። ሎሚ ብዝተፈላለየ ሓሳብ፣ ብተፈላለየ ማእሰርቲ ተኣሲርካ መጺኻ ክትከውን ትኽእል ኢኻ ናብዚ ጉባኤ። ሎሚ ግን ኣምላኽ ምስክረይ፣ ነቲ ማእሰርቲ ዝፈትሕ ናይ እግዚኣብሔር ሓይሊ ኣብዚ ጉባኤ ኣሎ። መን እዩ ሎማዓንቲ ኣይፈልጥን፣ ብሓይሊ ተፈቲሑ ዝኸይድ ሰብ ኣሎ። ምኽንያቱ ክርኢ ከለኹ ብዙሓት ሓይሊ ኣጋንንቲ ናይ ጸልማት ሓይሊ ዝሰርሕዎ ስራሕ ንሕና ኣሎ ኮይኑ ምእሳር እዩ። ምእሳር እዩ። እግዚኣብሔር ዝሰርሖ ስራሕ ተለኻ ምፍታሕ እዩ። ኣንተ ዓው ኢልካ ኣሜን በለና። ሻካ ታራካ። ምፍታሕ ሎማዓንቲ ክኸውን እዩ። ኣሜን። ኣጋንንቲ ዝኣሰሮ ኣምላኽ ምስክረይ ሎማዓንቲ ተፈቲሕካ ክትወጽእ ኢኻ። ልብኻስ ሓጎስ መሊኡ ትወጽእ ኢኻ። ምክንያቱ ኣምላኽ ምስክረይ በለዎ፣ ኣምላኽ ምስክረይ ክብል ከለኹ ኣምላኽ ተዛረበኒ ዘረባ እየ ዝዛረብ። ኣሜን። እግዚኣብሔር ሲ ናይ ብዙሓት ማእሰርቲ ሎማዓንቲ ክፈትሕ እዩ። You see, you know፣ ኣብ ቅድሜኹም ሲ ክብሪ ኣሎ። ኣብ ቅድሜኹም ቅብኣት ኣሎ። ኣብ ቅድሜኹም ናይ እግዚኣብሔር ሓይሊ ኣሎ። ኣብ ቅድሜኹም ፈውሲ ኣሎ። ኣብ ቅድሜኹም ብሌሲንግ ኣሎ። ናብኡ ከይትኣቱ ግን ዝኣስር ሓይሊ ኣሎ። You know፣ ብማዕዶ ጥራሕ ክትሪኦ ዝገብር ሓይሊ ኣሎ። ስለዚ እግዚኣብሔር ነዚ ነገር እዚ ሎማዓንቲ ክበትኮ እየ ይብል ኣሎ። እንታይ ኣለዎ ኣሜን ተበልካ ሎማዓንቲ? ይበተኽ ተበልካ እንታይ ኣለዎ ሎማዓንቲ? ብዙሓት ሰባት ትጅምሩ እሞ ኣይትዕወቱን። ሚስጥር ክዛረብ እየ ሎማዓንቲ፣ ኣሜን። ንጅምር እሞ ግን ኣይንዕወትን። እንታይ እቲ ሚስጥር? ርደና ኣብ ውሽጥና ከም ንዕወት ግን ናብቲ ዓወት ከይንበጽሕ ሲ ዝኽልክለና ነገር ኣሎ። What is the problem? እቲ ጸገም ማእሰርቲ ስለ ዝበዝሕ እዩ። ማእሰርቲ፣ መዓት ማእሰርቲ ዘሎ ኣብ መንፈሳዊ ዓለም። መዓት ምፍታሕ ከኣ ኣሎ ኣብ መንፈሳዊ ዓለም። ሎማዓንቲ ዝኣመነ ተፈቲሑ ክወጽእ እዩ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ሓደ ግዜ ከምዚ ኢሉ ሓቀይ ምሽ ክንደጋግሞ ኢና እቲ ቃል ኣምላኽ፣ ክብሪ ንኣምላኽ ይኹን፣ ጎይታ ዝተዛረበ እንደሎ ብኡ። ናብቲ ማይ ኣትየ ከይፍወስሲ ቅድመይ ዝኣትዉ ስለ ዘለዉሲ ቀዲሞምኒ ይኣትዉ፣ ንዓይ ግን ናብኡ ዘብጽሐኒ የለን። ስለዚ ኩሎም ይቕድሙኒ፣ ኣነ ንኽንድዚ ዓመት ከይተፈወስኩ ኣብዚ ደው ኢለ ኣለኹ ኢሉ። እንታይ ጽበ ነይሩ? ናብቲ ማይ ዘብጽሖም። ሶሉሽን ናይቲ ፓራላይዝ ዝኾነ ሰብኣይ ሶሉሽን እንታይ እያ? ኣብ ዓመት ሓንቲ ግዜ ናብቲ ማይ ዘብጽሖ ሰብ እያ። ሳዲያ ከይ ፍትሒ? ፍትሒ ሲ እንታይ እያ ምስልክ? ነቲ ሰብኣይ ፍትሒ እንታይ እያ? ናብቲ ማይ ዘብጽሖ ሰብሲ ይደሊ ነይሩ። ሓንቲ መዓልቲ ግን ላባካስ ኣነ ለዋህ እየ፣ ልበይ እውን ትሑት እዩ፣ ካባይ ተምሃሩ ዝበለ ወዲ ኣምላኽስ ናብኡ መጺኡ። እንታይ ኾንካ ኢልዎስ፣ ናብኡ ዘብጽሐኒ የለን፣ ኩሉ ግዜ ይቕድሙኒ ኣለዉ ኢሉ። ሕጂ ዘብጽሐካ ኣይኮንካን ትደሊ ኢልዎ፣ ዝፈትሐካ ኢኻ ትደሊ። ኣንታ ዓው ኢልካ ኣሜን በለኒ። እንታይ የድልየካ? ዘብጽሐካ ኣይኮንካን ትደሊ፣ ዘፍትሐካ ኢኻ፣ ዝፈትሐካ ኢኻ ትደሊ። ሎማዓንቲ ክንበየልካ እየ። ዓመት ክልተ ዓመት ተሓዘ ጉዳይካ ሎማዓንቲ ክፍታሕ እዩ። ኣብዚ ጉባኤ እዚ ሎማዓንቲ ዝፈትሕ መልኣኽ መጺኡ ኣሎ። ኣሜን። ብተፈላለየ ተኣሲሩ ዝጸንሐ ጉዳይካ መን እዩ ክፈትሓኒ እናበልካ ሓደ ሰብ ትጽበ ዘለኻ ሰብ ሎማዓንቲ ነቲ ሰብ ቀዲሙ ክርስቶስ ኣብዚ ጉባኤ እዚ መጺኡ ኣሎ። ሓወይ ክፈትሐኒ እዩ፣ ሓፍተይ ክፈትሐኒ እያ፣ ዓሌተይ ክፈትሑኒ እዮም ዘለኻ ሰብ እግዚኣብሄር ይፈትሕ። እግዚኣብሄር ከኣልነት ኣለዎ ንምፍታሕ። ስለዚ እቲ ዝፈትሕ ኣምላኽ ሎማዓንቲ ኣብዚ ጉባኤ እዚ ኣሎ። ኣብ መንፈሳዊ ዓለም ክርኢ ከሎ ናይ 4 ዓመት ምፍታሕ ሎማዓንቲ ክኸውን እዩ። ናይ 3 ዓመት ተጸበኻዮ ፍትሒ ሎማዓንቲ ትረክብ ኢኻ። ናይ ወርሒ ተጸበኻዮ ፍትሒ ሎማዓንቲ ትረክብ ኢኻ። ኣይፈልጥን ክንደይ ግዜ ወሲዱ ኣሎ ሎማዓንቲ ክፍታሕ ደሎ ጉዳይካ እግዚኣብሄር ኣብዚ ጉባኤ እዚ ፈቲሕዎ ወጺኡ። መን እዩ ሰንበት ክምስክር እየ ዝብል? ሓሙስ ክምስክር እየ ዝብል፣ ኣነስ ክምስክር እየ ብምፍታሕ እየ ዝብል፣ ሎማዓንቲ ኮይኑልካ ኣሎ በኢየሱስ። ያ፣ እግዚኣብሔር ኣምላኽ፣ ኣነ ነዚ ኣምላኽ እዚ ከምልኾ ከለኹ፣ ከምልኾ ዝገብረኒ ህላውነት እዩ። ኣይትብዘዝ፣ ኣይትብዘዝ። ኣሜን። እንድሕር ፈዚዝካ ክሓልፈካ እዩ እቲ ቃል። ገለ ገለ ሰብሲ ኣብዚ ከለኹም ልብኹም ከኣኒ ኣብ ካናዳ ከይድ ኣሎ። ዓዲ እንግሊዝ ኣብ ፕሮሰስ፣ ኣብዚ ዝውዳእ ጉዳይ ካብለካ ኣለኹ። ኣብዚ ማሕተም ከይተሃረመ ናይ ኤምባሲ ገለ ክሃርመልካ ኣይክእልን እዩ። ሎማዓንቲ ኣብዚ እንድሕር ሰሚዕካ ኣብቲ ሰማያዊ ዓለም ገለ ምፍታሕ ክኸውን እዩ። ኣሜን። ኣታ ኣለኻ ዲኻ ኣብዚ ጉባኤ? በይነይ ዘለኹ ሰብ ኣሎ እዩ። እብለካ ኣለኹ ጉዳይካስ ኣብዚ ዝውዳእ። እቲ መልኣኽ ኣብዚ ምስ ወደኦ ሽዑ ኣብኡ ኸዓ ይፍጸም። ፈጻሚ ጉዳይ ዝበሃል ምሽ ኣሎ? እቲ ፈጻሚ ጉዳይ ሎማዓንቲ ኣብዚ ኣሎ። ፊዚካሊ ክትሪኦ ምእንታን ሎማዓንቲ ኣዒንትኻ ይከፈት። ላቫ ሻካታራያ ፕሮንቶ ቪና ማሳ። ኦ፣ ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እግዚኣብሔር ክፈትሕ ጥራሕ እዩ ዝደሊ። በቃ ኣብ ናይ ኣጀንዳ ናይ ጎይታ ኣጀንዱ ኣብ ወረቐት ወይ ከዓ ኣብ ጽሑፍ ናይ ጎይታ ምፍታሕ ጥራሕ እዩ ዝብል ዘሎ። ኣብ ናይ ኣጋንንቲ ኣሰራርሓ ምእሳር ጥራሕ እዩ ዝብል ዘሎ። እሰርዎ ጥራሕ እዩ ዝብል። እሰርዎ፣ ከይፍታሕሲ እሰርዎ። ጎይታ ከዓ ንፍትሕዎ። ኣሜን። ስለዚ ሎማዓንቲ ብዛዕባ ምውጻእ ኢና ክንዛረብ። በቃ ምውጻእ ይኣኽለና። በቃ ኣብ ዝተቐመጥና ይኣኽለና። ዓሚ ዝነበርና ይኣኽለና። ቅድሚ ሓደ መዓልቲ ዝነበርና ይኣኽለና። ናብቲ ኣምላኽ ዝበለና ሎማዓንቲ ምእታው ይኹነልና። ኣምላኽ ምስክረይ ይብለኩም ኣለኹ፣ እግዚኣብሔር እሶም ተቐቢእኹም ንምድሪ ኣይትኣኽልዋን ኢኹም። እስኻ ተቐቢእኻስ ንምድሪ ኣይትኣኽላን ኢኻ። እግዚኣብሔር ኣሽሕ ኣላፍ ቅብኣት እዩ ዘሎ። ስለዚ ሎማዓንቲ ኣነ ኣይፈልጥን ቅብኣት ሎማዓንቲ ኣብ ዝፈስ እዩ። ንቅብኣትካ ድሓዘ ኢና ካሳካያ ዳ። ሓንቲ መዓልቲ ዳንኤል ከምኡ ኢሉ፣ ምስ ሓቀይ ትዝክሮ ዲኹም? ዳንኤል ሲ እግዚኣብሔር ተዛሪብዎ፣ እግዚኣብሔር ባዕሉ። ዳንኤለይ ኢልዎ፣ ኣቤት በሎ ሲ፣ ሕቶኻ ኮኒ፣ መዓስ? በታ ጸለኻላ መዓልቲ ተመሊሱ እዩ። ሕቶኻ ናባኻ ከይመጽእ ግን ንጉስ ፋርስ ሰማይ እንታይ ገይርዎ? ዓጽይዎ፣ ኣሲርዎ። እንድሕር ተኣሲሩ መን መጽእ? መን ኢኹም ዘሎ? መን መን? ዳንኤል ሲ መን ልኢኸልካ? ገብርኤል ልኢኸልካስ ገብርኤል ግን ከይወርሲ ንጉስ ፋርስ እንታይ ገይርዎ ኣሎ? ሰማያት ዓጽይዎ ኣሎ ኢልዎ። ሰማያት ዝኸፍት ግን መን ክመጽእ ኣለዎ? ሚካኤል ክመጽእ ክኽእል ኣለዎ። ሚካኤል ተዋጋኢ ሰራዊት እዩ። ኣሜን ዶ? ስለዚ ንጉስ ፋርስ ቅድድ፣ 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 ቅድድ ኣቢሉ፣ ክፍት ኣቢሉ ንዳንኤለይ። ሎማዓንቲ ከም ዳንኤል ኣብዚ ጉባኤ እዚ ኣምላኽ ምስክረይ፣ ራባካ ሻካስ። ንጉስ ፋርስ ዝዓጸዎ ሰማያት ሎማዓንቲ እግዚኣብሔር ክኸፍቶ እዩ። ንጉስ ፋርስ ዝዓጸዎ ኣየራት ሎማዓንቲ ኣምላኽ ክኸፍቶ እዩ። ብዝተፈላለየ ዳይሜንሽን ትጭነቕ ዘለኻ ሰብ ሎማዓንቲ መዓልትኻ እዩ። ምኽንያቱ ናይ ምኽፋት መዓልቲ ሎማዓንቲ፣ ናይ ምውጻእ መዓልቲ ሎማዓንቲ። እግዚኣብሔር ሎማዓንቲ እቲ ሓያል ኢድ ሎማዓንቲ ክዝርግሓ እዩ። ሎሚ ምውጻእ ክኾነልካ እዩ። ኣሜን። ኣብቲ መንፈሳዊ ዓለም ክርኢ ከለኹም ኣብዚ ምድሪ ስትራግል ኣሎ፣ ውግእ ኣሎ፣ ኲናት ኣሎ ኣብዚ ምድሪ፣ ስፔሻሊ ኣብ ኡጋንዳ ፍሉይ ኲናት ዘሎ፣ ፍሉይ ኲናት ብተፈላለየ ሰይጣን ንሰብ ከናውጽ ኣእምሮ ክሕዝ ዘይገብሮ የለን፣ ዘይገብሮ የለን። ንገርመኩም ኲናት ተበዚሑ ኣምላኽ ሰርሕ ኣሎ ማለት እዩ። ኣብ ውግእ ዘለኻ ሰብ ሎማዓንቲ ኣምላኽ ሰርሐልካ ኣሎ ማለት እዩ። ኣብ ኲናት ዘለኻ ሰብ እግዚኣብሔር ሰርሐልካ ኣሎ ማለት እዩ። ምክንያቱ ኲናት ተሎሲ ሰይጣን ሓደ ነገር ዝረኣየ ነገር ኣሎ። ነቲ ዝረኣየ ነገር ስለ ዝርኢ ኣቐዲሙ ኣጋንንቲ ይገብር፣ የዋፍር። ኣጋንንቲ ምስ ኣዋፈረ ይቆጽሮም እግዚኣብሔር። ክንደይ ኣጋንንቲ ኣለዉ? ሓደ መልኣኽ ልእኽ። ሎማዓንቲ ኣምላኽ ምስክረይ ብሽግርካ ዝተላዕለ ዘእወኻ ሰብ እግዚኣብሔር ሎማዓንቲ መልኣክ ክልእኽ እዩ። እቲ ውግእሲ ንዓወትካ ሎማዓንቲ ክቕየር እዩ። እቲ ውግእ ናይ እግዚኣብሔር እዩ፣ እቲ ዓወትካኒ። ከምኡ ትኣምን ዲኻ? እቲ ውግእ ናይ መን እዩ? እቲ ውግእ ናይ መን እዩ? እቲ ዓወትከ? እስከ ንሓውካ ከምኡ በሎ፣ ንሓፍትኻ ከምኡ በላ። እቲ ውግእ ናይ እግዚኣብሔር እዩ በላ። እቲ ዓወት ግን ናትካ እዩ። ኣሜን ከምኡ በሎ፣ ኣሜን። እግዚኣብሔር እስከ በሎ። ነቲ ጎንኻ ደሎ ክዋገአልካ እዩ። ዓወት ከኣኒ ኣብ ኢድካ ክህበካ እዩ። ሃሌሉያ፣ ሃሌሉያ። ኣምላኽ ይባረኽ። ኣብዚ ጉባኤ ተለኹም፣ ኣብዚ ጉባኤ ተለኹም፣ ኣነ ዋና ናይዚ ጉባኤ ሕራይ ማለትሲ ኣነ በዓል መድረኽ፣ ጎይታ እንድዩ ዋና። ኣነ ግንሲ ንሎማዓንቲ ተዋህበትኒ ኦነር እየ ሕራይ። ስለዚ ዝበልኩም ስምዑኒ ሕራይ። ኢድኩም ሓፍ ኣብሉ ሞኒ። እንኳዕ እስከ በሉ። ናትካ ኾንኩ። በቃ። ያ። ንኣምላኽ ካልእ ንቦ ነገር የለን። በቃ እንኳዕ ናቱ ኾንና። ኣብ ዘበን እዚ፣ ኣብ ጠዋይ ዘመን፣ ኣብ ናይ መወዳእታ ዘመን፣ እቲ ክብሪ ኣምላኽ ክግለጽ ኣብ ዝቐረበሉ ግዜ እንኳዕ ናቱ ኾንና። እንኳዕ ዓለም ኣይሰዓረትና። ማእሰርቲ ውግእ ክሰዓር እዩ፣ ሎማዓንቲ ክርድአኩም እየ፣ ኣሜን። ግን እንኳዕ ናቱ ኾንና። ኣብ ድኻምና፣ ኣብ ብርታዕና፣ ሓኾፍ እናበልና፣ እንዳተጨነቕናሲ እንኳዕ ናቱ ኾንና። ካብኡሲ እንኳዕ ኣይተፈለና፣ ኣሜን። ኦ፣ ሃሌሉያ፣ ያ፣ ያ፣ ያ። ንገርመኩምሲ ኣጋንንቲ መናፍስትን እዚ ክሰምዑ ኣይደልዩን እዮም። መንነትካሲ ኮንፊዥን ኣብ መንነትካ ከእትዉ እዮም ደልዩ። ኮንፊዥን፣ you know፣ ኮንፊዥን ናይ መን ምዃንካሲ ስጋብ ዘይትፈልጥ ኣእምሮኻ ክቆጻጸሩ እዮም ደልዩ። ንሕና ግን ናይ ክርስቶስ ኢና። ሎሚ ናይ ክርስቶስ፣ ጽባሕ ናይ ክርስቶስ። ኣብ ድኻምና ናይ ክርስቶስ፣ ኣብ ብርታዕና ናይ ክርስቶስ። ኣብ መንገዲ ኣብ ኮፍ ምባልና ናይ ክርስቶስ ኢና። በቃ የሱስ ጎይታ እዩ። ስለዚ ምውጻእ ዘድልዮ ኣብ ገለ ክወጾ ዘይክእል ዝኣተዎ ሰብ እዩ። ሓቀይ ምሽ? ምውጻእ ዘድልዮሲ ኣብ ገለ ክወጽእ ዘይክእል ዝኣተዎ ሰብ እዩ። ዓንተው ይብል ኣለኹ፣ ዓንተው ኢለ ነይረ። ሰይጣን ኣጋንንቲ መዓት መርበብ ኣለዎም፣ መዓት መጻወድያ ኣለዎም። ስለዚ ካብቲ መጻወድያን ካብቲ ኣጋንንቲ ዝገበርዎ ማእሰርትን ክትወጽእ እንዳደለኻ ሓይሊ ትስእን ኢኻ። ሓደ ሓደ ግዜ ሓይሊ ትስእን፣ ክትወጽእ ዘለኻስ ሓይሊ ትስእን። በቃ ከመይ ገይረ ክወጽእ እየ ትብል። ምክንያቱ እቲ ዝገበርዎ መጻወድያ ኣዝዩ ሓያል ክኸውን ይኽእል እዩ። እቲ ዘሐጉስ ነገር ግን ኣብኡ ወላ ኣቲኻ ከለኻስ እግዚኣብሔር ይርእየካ። ምክንያቱ የዕንቲ እግዚኣብሔር ናብ መን እዮም? ናብ ቅዱሳን እየን፣ ሓቀይ? ኣእዛኑ ከዓኒ ናብ ጸሎቱ እየን። ክብሪ ንኣምላኽ ይኹን። ስለዚ ኣብ ዝኣተኻ ኣቲኻስ እግዚኣብሔር ስለ ዝርእየካ ክብሪ ንዑ ይኹን። ኣብ ዝኣተኻ ኣቲኺሲ እግዚኣብሔር ይርእየኪ። ኣምላኽ ምስክረይ፣ ኣምላኽ ይርእየካ። ኣብ ዝኣተኻ ኣቲኻ ካብ ኣምላኽ ዝስወር ነገር የለን። ካብ ኣምላኽ ዝሕባእ ነገር የለን። ስለዚ ድኻምካ ወላ ኮይኑሲ ገለ ነገር እንድሕር ሒዝካስ እግዚኣብሔር ካብኡ ከውፀካስ ይኽእል እዩ። ይኽእል እዩ እስከ በል። ይኽእል እዩ እስከ በል። ይኽእል እዩ በል። ኣሜን፣ ኣሜን። ከም መበገሲ ናይ ሎማዓንቲ ቃለይ ዘጸኣት 11፣ ዘጸኣት 12፣ ዘጸኣት 12 ካብ 11 ዘለዎ ጀሚርና ነንብቦ ኢና። ከንብቦ እየ። ከምዚ ጌርኩም ድማ ክትበልዕዎ ኢኹም። ሕቖኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ከኣኒ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋሲካ እግዚኣብሔር እዩ። በዛ ለይቲ እዚኣ ምድሪ ግብጺ ክሓልፍ እየ። ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ከኣኒ ክፈርድ እየ። ፍርዲ ክገብር እየ። ኣነ እግዚኣብሔር እየ። ንምድሪ ግብጺ ምስ ዝወቕዓ ድማኒ ኣብተን ዘለኹመን ኣባይቲ እቲ ደም ምልክት ይኹንኩም። ነቲ ደም ርእየ ክሓልፈኩም እየ። እዚ ዘጥፍእ መዓት እውን ኣባኻትኩም ኣይክኸውንን እዩ ኢሉ እግዚኣብሔር ንደቂ እስራኤል ሓደ ነገር ሂብዎም። ኣብዚ ክነግረኩም እየ። ክብሪ ንኣምላኽ ይኹን። ሎማዓንቲ እዚ ቃል እዚ ሓዝዎ ሕራይ። ማራካሳ ያ ያ ያ ያ። እግዚኣብሔር ኣምላኽ ንግብፃውያን ምውፃእ ዝብል ይዛረብ ዘለኹ ሎማዓንቲ በቲ ደም። ድራር ጎይታ ኣለና ሎማዓንቲ። ብሓይሊ ምውፃእ ኮይኑ ሎማዓንቲ። ንክልተ ነገር ሎማዓንቲ ምውፃእ ክኾን እዩ። ኣምላኽ ምስክረይ ሎማዓንቲ ዝባረኽ ሰብ ኣብ ማእኸልና ኣሎ። ታሪኽ ዝልወጥ ኣብ ማእኸልና ኣሎ። ኣሜን። ያ ስሲ ዝርድአኒ ኣሎ። ክብሪ ንኣምላኽ ይኹን። እግዚኣብሔር ሎማዓንቲ ስርሑ ክሰርሕ እዩ። ስርሑ ክሰርሕ እዩ። ታረኛ ኣነ ተዳልየ መፅየ ዝበለ ሎማዓንቲ ክኾነሉ እዩ። ኣሜን። ኣነ ሎማዓንቲ ተዳልየ መፅየ ዝብል ሰብ ሎማዓንቲ ክኾነሉ እዩ። እግዚኣብሔር ሲ ደቂ እስራኤል ቅድሚ ኣብ 15 ዘፍጥረት ድዩ ሓቀይ? በብርሃም ጌርሳ ኢሎም ኣብ ምርኮ ከም ዝኣትዉ ነጊርዎም። ኣብ ምርኮ ንክንደይ ዓመት ኢሎም? ን40 ዓመት። ን400 ዓመት ኢሎም። ደቂ እስራኤል 430 ዓመት ተገዚኦም። ኣብ ምንታይ? ኣብ ግብፂ። ግብፂ ማለት ዓለም እዩ። ፈርዖን ማለት ከዓ ሰይጣን ማለት እዩ። ዓለምን ሰይጣንን ኣኺሩ ሲ እንታይ ገይሩ ሒዝዎም? ክወፁ ከም ዘይክእሉ ገይሮም። እንታይ ዝብል ቃል ኣምላኽ? ንዮሴፍ ዘይፈልጥ ካልእ ፈርዖን መፂኡ ይብል። ፕሬዝ ጋድ። ንየሱስ ዘይፈልጥ ሰይጣን ማለት እዩ። ንዮሴፍ ዘይፈልጥ ካልእ ንጉስ ምስ መፀ፣ ካልእ ፈርዖን ምስ መፀ፣ እንታይ ገይሮም? ኣፅቢቡ ሒዝዎም። ኣፅቢቡ ምስ ሓዞም ክበኽዩ ጀሚሮም ናብ ኣምላኽ። እግዚኣብሔር ኣምላኽ ረኣየና እባ ክብሉ ጀሚሮም። እንታይ ክብሉ ጀሚሮም? ዝሃብካና ትንቢት ዘክሮ ክብሉ ጀሚሮም። ኣምላኽ ተዛረቦ ሰብ ኣብ ማእኸልና ኣሎ? ኣምላኽ ተዛረቦ ሰብ ኣብ ማእኸልና ኣሎ ድዩ? ሎማዓንቲ እግዚኣብሔር ኣምላኽ ምስክረይ ዝበለካ ክገብሮ እዩ ሎማዓንቲ። እሱ ነቲ ዝበሎ ከይገበረ ዘይድቅስ ኣምላኽ እዩ። ነቲ ተዛረበካ ከይገበሮ ሲ ኣይሓድርን እዩ። ኣሜን። ስለዚ ኣብ ምዕራፍ 2 እንድሕር ርኢናዮ እግዚኣብሔር ኣምላኽ እንታይ ኢሉ? እህታ ደቂ እስራኤል ሰሚዑ። እንታይ ሰሚዑ? ማእሰርቶም መሪርዎም በዚሕዎም ዓው ኢሎም ንእግዚኣብሔር ረኣየና እባ ክብሉ ጀሚሮም። እግዚኣብሔር ከም ዝርኢ ተረዲእዎም። ሃሌሉያ። ዛትስ ዋይ እንኳዕ ናይ ኣምላኽ ኮና ብልኩም። እንኳዕ ናይ እግዚኣብሔር ኮና ብልኩም። ዝርኢ ኣምላኽ። ኣብ ዘለኻ ሃሊኻስ ዝርእየካ ኣምላኽ። ኣብዛ ኣተኻ ኣቲኻስ ዝርእየካ ኣምላኽ። እንታይ ትሓልፍ ኣለኻስ ዝርእየኪ እግዚኣብሔር። ኣይርእየንን ዝበሃል የለን ኣብ እግዚኣብሔር። ገለ ነገር ኣይሽፍኖን እዩ እግዚኣብሔር፣ ይርእየካ እዩ ደሎ። መዓልትኻ ሎማዓንቲ። ዝሓለፋ መዓልታት እንድሕር ናይ ጓሂ ነይረን፣ ሎማዓንቲ ናይ መዓልቲ፣ ናይ ለውጢ መዓልቲ ሎማዓንቲ። ናይ ምውፃእ መዓልቲ ሎማዓንቲ። ስለዚ እግዚኣብሔር ኣምላኽ ከውፅኦም ምስ ደለየ ሓደ ሰብ ደልዩ፣ ሰብ ከዓ ንሙሴ ደልይዎ። ሙሴ ማለት ትርጉም ሙሴ እንታይ ማለት እዩ? እንታይ ማለት ትርጉም ሙሴ? ዓው ኢልካ፣ ዓው ኢልካ። ሎማዓንቲ ሰንበት እንዲ ቀዳም ኣምሲኻ ሓዲርካ፣ ሰንበት ብዓይዝካ ትመፅእ፣ ኣብዚ ግን ተበራቢርካ ትወፅእ ኢኻ። ከምዚ ድቃስ መፂኒ ብዓይዝ ዘይመፅእ ድበሃል የለን። ካብ ድቃሰይ ካብ ዓራተይ መፂአ ከምኡ ድበሃል ኣይትሰርሕን እዩ። ተበራቢርካ ኢኻ ክኸይድ ሎማዓንቲ ኣብዚ። ኣሜን። ሃሌሉያ። ሙሴ ማለት እንታይ ማለት እዩ? ምውፃእ እዩ ዝፈልጥ ሙሴ። ካበይ ዝወፀ? ስርሑ እንታይ እዩ? ምውፃእ እዩ ዝፈልጥ ሙሴ። ምክንያቱ ሽሙ እንታይ እዩ? ኣነ እስከ በል፣ ንብዙሓት ሰባት እስከ በል፣ እግዚኣብሔር እስከ በል፣ ንምውፃእ እስከ በል፣ ክትጥቀመለይ እስከ በል። ዓሌትካ ሎማዓንቲ ንምውፃእ ክትጥቀመልካ እዩ ንገሌኻ። ህዝብኻ ንምውፃእ ክትጥቀመልካ እዩ። ቤትካ ንምውፃእ ክትጥቀመልካ እዩ። ንደቅኻ ምውፃእ ክትጥቀመልካ እዩ። ንፋይናንስካ ንምውፃእ ክትጥቀመልካ እዩ። ንሕማማት ንምውፃእ ኣምላኽ ክትጥቀመልካ እዩ። ሙሴ ካብ መጀመርታ ሽሙ ምውፃእ እዩ ዝብል ሽሙ። ምውፃእ። ካልኣይ ኣብ ሕጂ ስለዚ ንሙሴ ንሓዛሪብካ እንታይ ትፈልጥካ? ምውፃእ። ማካሳካያያ። ልብኻ ሎማዓንቲ ልውጦ ኣለኹ። ናይ ሳኦል ልቢ ከም ተለወጠ ሎማዓንቲ ይለወጥ። ሎሚ ብጀካ ናይ ቤት ኣምላኽን ናይ ኣምላኽን ሓሳብ ካልእ ከይትሓስብ ሎማዓንቲ ባረኩኻ። ሎማዓንቲ ኣብ ከናፍርካ፣ ኣብ ኣእምሮኻ፣ ኣብ ሓሳብካ ናይ የሱስ ሓሳብ ብምልኣት ይምጻእ። ንህዝብኻ ኣብ ምውጻእ፣ ንህዝብኻ ንምዕራይ፣ ንህዝብኻ ንምስትኽኻል፣ ንማሕበር ኣምላኽ ንምድጋፍ ሎማዓንቲ እግዚኣብሔር ይባርካ። ክልተ ኣእዳውካ ንዕዮ ኣምላኽ ሎማዓንቲ ይጽንዓ በጌታ በየሱስ። ኣታ ኣሜን ዓው ኢልካ። ኣሜን ዓው ኢልካ፣ ኣሜን። ስለዚ ሙሴ ማለት ምውጻእ ማለት እዩ። ታሪኹ ምውጻእ እዩ፣ ስርሑ ከዓ ምውጻእ እዩ። ካልእ ነገር የለን። ኣሜን። ምስ ረኣየቶ መልክዑ ጽቡቕ ምስ ኮነ ኢላቶ ሙሴ ኢላቶ። ሃሌሉያ፣ ፕሬዝ ጋድ። You know፣ ካብ ቆልዑ ኣብ ውሽጢ ዝኣተወ ስፒሪት እንታይ? ምውጻእ እዩ። ኣብ ውሽጢ ዝመጸ መንፈስ ምውጻእ እዩ። ብክርስቶስ የሱስ ዝተዋህበካ መንነት ምውጻእ እዩ። ኣሜን ዶ? ብኢየሱስ ዝተዋህበካ መንነት ምውጻእ እዩ። ኮፍ ምባል ኣይኮነን። ኣብ ሓደ ኮፍ ኢልካ ጥዕሚን ኢልካ ኮፍ ኣይትብልን ኢኻ። ካብ ቦታ ናብ ቦታ እናተንቀሳቐስካ ክብሪ ኣምላኽ ከተውሪ ምእንታን ሎማዓንቲ ምውጻእ ይኹነልካ እብለካ ኣለኹ። That's why ሙሴ እታ ምውጻእ ትብል ነገር ኣብ ውሽጡ ምስኡ ስለ ዝዓበየት፣ ምስኡ ስለ ዝነበረት እንታይ ገይሩ? ኣብ ውሽጡ ንህዝቢ እስራኤል ከውፅእ ሓሲቡ። ብምንታይ እዩ ዓብዩ? ብጥበብ ግብፃውያን፣ ብትምህርቲ ግብፃውያን፣ ብናይ ዓለምን ብናይ ኣጋንንትን ትምህርቲ ዝዓበየ ሰብ እዩ። ናይ ኣጋንንትን ናይ ዓለምን ትምህርቲ ግን ጡፍ ኢልዎ። እዚ ንዓይ ኣይኮንን ኢሉ። ዘይምችአካ ነገር ሎማዓንቲ፣ ካብ ዘይምችአካ ነገር ምውፃእ ይኹነልካ። ኣብ ዘይተኣትዎ ቦታ ሎማዓንቲ ምእታው ከይኮነልካ ሎማዓንቲ በየሱስ ኬላ ገብረልካ ኣለኹ። ተኣትዎ ቦታ ንኣምላኽ ዘኽብር ጥራሕ ይኹን። ትነብሮ ስፍራ ሎማዓንቲ ንኣምላኽ ዘኽብር ይኹን። መልሓስካ ኣምላኽ ጥራሕ ተጠቀመሉ። ህይወትካ ናይ ቅድስና ህይወት ክኸውን ሎማዓንቲ ባርኸካ ኣለኹ። ከም ድላየ ዝበሃል ነገር ሎማዓንቲ በየሱስ ካባኻ ሎማዓንቲ ይቆረጽ። ምኽንያቱ እግዚኣብሔር ንዓኻ ንህይወትካ እንደለ እዩ። ንዓኻ ንዕዮኻ እንደሊ እዩ። ንዓኻ ንቤትካ ንደሊ እግዚኣብሔር። That's why ኢያሱ ኣነን ቤተይ ንእግዚኣብሔር ኢና ነገልግል፣ ካልእ ሓይሊ ኣብ ቤትና ኣይኣቱን እዩ ዝበለ እንታይ ስለ ዝኾነ እዩ? ናይ እግዚኣብሔር ልቢ ስለ ዝነበሮ እዩ። ኣንታ ሎማዓንቲ ዓው ኢልካ ኣሜን በለኒ። ሎሚ ማንም ሓይሊ ኣይገዝአካን እዩ። ብማንም ስምዒት ተደፊእካ ናብ ዝኾነ ቦታ ኣይትኣቱን ኢኻ። ካብ ሎማዓንቲ ትኣትዎ ንኣምላኽ ዘኽብር ጥራሕ እዩ ክኸውን። እግዚኣብሔር ዝኸብረሉ ጥራሕ እዩ ክኸውን። መንፈስ ቅዱስ ዝኸብረሉ ጥራሕ እዩ ክኸውን። ማሕደር መንፈስ ቅዱስ ኢኻ፣ ኣማራጭ የብልካን። ካልእ ምርጫ የብልካን። ነብስኻ ባዕልኻ ኣይተመሓድራን ኢኻ። ንነብስኻ ዘመሓድራ ሆሊ ስፒሪት ጥራሕ እዩ። ዓው ኢልካ ኣሜን በለኒ። ስለዚ ሙሴ ናይ ፈርዖን ነገር ጡፍ ኢልዎ ኣይደልን ኢሉ። ምኽንያቱ ሙሴ ካብ ብንእሽትኡ እግዚኣብሔር ኣብ ውሽጡ ዘቐመጦ እንታይ እዩ? እቲ ቪዥን ምውፃእ እዩ። ኣንታ ኣሜን፣ ኣሜን፣ ኣሜን። ን400 ዓመት ተጨፍሊቖም፣ ን400 ዓመት ተገዚኦም፣ ኣእምሮም ተናዊፁ፣ ተጨኒቖም ኮፍ ዝበሉ ህዝቢ ኣለዎ። ህዝቢ ኣለዎ። እዞም ህዝቢ ክወፁ ኮይኖም ከዓኒ እቲ ቅብኣት ክሰርሕ ክኽእል ኣለዎ። እቲ ቅብኣት ክሰርሕ ኮይኑ ራእዩ ክሕደስ ክኽእል ኣለዎ። ራእዩ ክሕደስ ኮይኑ ፃውዒቱ ብግቡእ ክሰምዕ ክኽእል ኣለዎ። ኣንታ መን እዩ ማእኸልና ፅውዕ ዘሎ? ፅውዕ ሰብ ኣብ ማእኸልና ኣሎ ድዩ? ሎማዓንቲ ቅብኣትካ ሪስተር ክኸውን እዩ። ፀጋኻ ሎማዓንቲ ሪስተር ክኸውን እዩ። ከም ብሓድሽ ኣምላኽ ሎማዓንቲ ክሕድሶ እዩ። ቅብኣት የብለይ እንተኢልካ ሎማዓንቲ ትቕበሎ ቅብኣት ኣሎ። ፀጋ ትቕበሎ ነገር ኣሎ። ኣሜን። ምክንያቱ ሙሴ ሓንትን ሓንትን ትፈልጥ፣ ምውፃእ ጥራሕ እዩ ትፈልጥ። ካልእ ኣጀንዳ የለን። ኣሜን። ካልእ ዘረባ የለን፣ ካልእ ሓሳብ የለን። ፕሬዝ ጋድ። የሱስ ጎይታ እዩ። ስለዚ ኣብ ምዕራፍ 2 ዘፀኣት እንድሕር ሪኢኻዮ እግዚኣብሔር ንመን ዘከረ እዩ ዝብል? ንመን ዘኪሩ እግዚኣብሔር? ንህዝቡ። ኣሜን፣ ኣሜን። ነቲ ጎንኻ ዘሎ እግዚኣብሔር ይዝክር ይበሎ እስከ። እግዚኣብሔር ይዝክር ይበሎ። እግዚኣብሔር ይዝክረካ ኣሎ በሎ። ያ ኣይትሕጎስን እዮም፣ ኣምላኽ ይመስገን። እግዚኣብሔር ይዝክር እዩ። ይዝክር በቃ፣ ኣይርስዓካን እዩ። ኣውያት ትገብር፣ ትናወፅ ገለ እሞ እግዚኣብሔር ከዓ ይዝክረካ። ትነብዕ፣ ትሓዝን እሞ እግዚኣብሔር ከዓ ይዝክረካ። እንታይ ኢሉ? እህህታ ህዝበይ ሰሚዐ። ውይ! እህህታ ህዝበይ እንታይ ገይረ? እንታይ ገይረ? እንታይ ገይረ? ሰሚዐ። ስለዚ ካብ ላዕሊ ወሪደ ኣለኹ ህዝበይ ከናግፍ። ካብ ላዕሊ ምስ ወረደ ትኽ ኢሉ ናብ እስራኤል ኣይከይድን እዩ። ናብ መን ዝኸይድ? ናብ ምውፃእ። ኣንታ ዓው ኢልካ ናብ መን በለና? ናብ መን ዝኸይድ? ናቱ ቴንሽን ናብ መን እዩ? ናብ ምውፃእ እዩ። ምውፃእ መን እዩ? ሃሌሉያ። ሙሴ ከውፅእ መጀመርታ ንህዝቡ ብስጉም ብሓይልን ዝገበሮ ጉዳይ ኣሎ። ዩ ኖው፣ ፈልጥ እዩ ናይ ውትድርና ነገር። ንግብፃዊ ቀቲልዎ። ንግብፃዊ ምስ ቀተሎስ ንፅባሒቱ ክልተ እስራኤላውያን ክበኣሱ ምስ ፀንሕዎስ እንታይ ገይሩ? ኣቱም ክልቴኹም ሲ ኣሕዋት ኢኹም፣ እንታይ ኢኹም ትበኣሱ ኣለኹም ምስ በሎም ሲ፣ ትማሊ ሲ ንግብፃዊ ቀቲልካስ ንዓይ ክትቀትለኒ ደሊ ኣለኻ ዲኻ? ኦ፣ እዚ ወረ ሰሚዑ ድዩ? ክወፅእ ክኽእል ኣለዎ። በቃ ናቱ ዳወፀ እዩ ዝኸይድ፣ ዳወፀ እንዳኣተወ ይሰርሕ። ኣሜን። ኣምላኽ ምስክረይ፣ ተሰጒካ ዝወፀኻዮ ጉዳይ ሎማዓንቲ ብኽብሪ ትኣትዎ ኢኻ። ዓው ኢልካ ኣሜን በለኒ። ተሰጒካ ዝወፀኻዮ ጉዳይ፣ ደፊኦም ዘውፁኻ ጉዳይ ከደይካዮ ደሓር እግዚኣብሔር ሎማዓንቲ ብኽብሪ ናብኡ ክእትወካ እዩ። ብኽብሪ ሎማዓንቲ ክመልሰካ እዩ። ሓንቲ መዓልቲ ቁኡ ነርካ፣ ናይ እግዚኣብሔር ሰብ ነርካ፣ ደፊኦም ደፋፊኦም ብጎቦ ዘውፅኡኻ ሰብ ሎማዓንቲ ካብ ጎቦ ወፂኻ ቤን ነይሩ ስጋ ትበሃል ሎማዓንቲ ምውፃእ ክኾነልካ እዩ። ኣብ ስራሕኻ ደፊኦም ደፋፊኦም ናትካ ስራሕ ስጋ ብዕፆ ዝገበሮ ሰብ ኣብ ማእኸልና ተለኻ ሎማዓንቲ መዓልትኻ እዩ ይብለካ ኣለኹ፣ ትወፅእ ኢኻ። ጉዳይካ ሎማዓንቲ እግዚኣብሔር ብሓይሊ ክሪኦ እዩ፣ ክግንፅሎ እዩ። ምግንፃል፣ ምግንፃል ዝበሃል ነገር ሎማዓንቲ ክኸውን። ኣሜን። ስለዚ ከይዱሲ ኣብ ጎቦስ ሙሴ ይብሎ። መን ኣሎ እስከ ገረብ ክዛረብ ዝሰምዐ ወይ ሓዊ ክዛረብ ዝሰምዐ? ሓዊ ቁጥቋጥ እናረኣየሲ ካብቲ ሓዊ ቁጥቋጥ እንታይ ወፂኡ? ድምፂ። ውይ! ሎም ከይትሰንብት ሕራይ እንዳኻድካ ከለኻ ገለ ሰብ ክዛረበካ እዩ። ገለ እንስሳ ክዛረበካ ክጅምር እዩ። ኣሜን። ምክንያቱ ናብቲ ራእይኻ ክእትወካ ምእንታን እግዚኣብሔር ገለ ሰብ ከዛረብ እዩ። ኣሜን። ተረኺበስ ሙሴ ይብሎ፣ ቅረብ ይብሎ። መን ሰብ የለን። ሓዊ ጥራሕ ርኢ ኣለኹ። የስ፣ ናይ ሓዊ ዕዮ ክዓይ ስለ ዘለዎ፣ ናይ እሳት ኣገልግሎት ከገልግል ስለ ዘለዎ፣ ናበይ ክኸይድ ኣሎ? ናብ ሓዊ ክኸይድ ኣሎ። ሎሚ ጉዳይካ ናይ ሓዊ ጉዳይ ክኸውን በኢየሱስ ሎማዓንቲ ባረኩኻ። ናይ እሳት ኣገልግሎት በቃ ነገራት ከይፈራሕካ ብሓይሊ ብትብዓት ክትዓይ ምእንታ ሎማዓንቲ ሓዊ ኣብ ልዕሌኻ ሎማዓንቲ ይውረድ። እሳት ሎማዓንቲ ኣብ ልዕሌኻ ይውረድ። ናይ እግዚኣብሔር ክብሪ ሎማዓንቲ ብሓይሊ ኣብ ልዕሌኻ ይውረድ። ናይ እግዚኣብሔር ህላውነት ሎማዓንቲ ብሓይሊ ኣብ ልዕሌኻ ይውረድ በኢየሱስ። ሃሌሉያ። ክብሪ ንኣምላኽ ይኹን። ሙሴ ብሎሲ መን ፀውዖ ኣሎ ይብል? ሓዊ። ድምፂ ህዝበይ ሰሚዐ ካብ ላዕሊ ወሪደ እሞኒ ሓራ ከተውፅኢኻ ብስጋኻን ብክእለትካን ደይገበርካዮ ሎማዓንቲ ኣነ ምሳኻ ኮይነ ሓራ ከተውፅእ ክልእኸካ ኢሎ። ውይ፣ ያናማ ካሳካሽ። ነየን ማለት እዩ፣ ነቲ ገዲፍካዮ ድመፃኻ ህዝቢ፣ ነቲ ረሲዕካዮ ድመፃኻ ህዝቢ፣ ኣብ መከራን ኣብ ሽግርን ደሎሲ ንዑስ ሓራ ተውፅኦ ኢኻ። ኣነ ድኹም እየ፣ ኣነ ሓይሊ የብለይን፣ ኣነ ክእለት የብለይን። ሓይሊ የብልካን፣ ክእለት የብልካን፣ ኣነ ግን ምሳኻ እየ። ዓው ኢልካ እውን በለና ኣሜን። ኣነ ግን ምሳኻ እየ። እዋ ዓቕሚ የብልካን፣ ክእለት የብልካን፣ ወላ ሓንቲ ትገብሮ ነገር የለን፣ ወላ ሓንቲ የብልካን፣ የስ የብልካን። ግን ሎማዓንቲ ናይ እግዚኣብሔር ሓይሊ ኣብ ልዕሌኻ ክመጽእ እዩ። እቲ ማእለያ ዘይብሉ ሓይሊ ኣምላኽ ምእንታ እንታይ ኢሉ ኣባና ኣብ መሬት እንታይ ገበሮ? ኣንበሮ እንድሕር ኢሉ ኣባኻ ዝነበረ ዘለኣለማዊ ዝኾነ መለኮታዊ ሓይሊ ኣብ ውሽጥኻ ኣሎ። ዋው፣ ሃሌሉያ። የሱስ ጎይታ እዩ። ስለዚ ሙሴ እንታይ ገብር ኣሎ? ምስቲ ቃል ተሰማሚዑ ናብ ምውፃእ ክኸይድ ኣሎ፣ ከውፅእ ኣሎ፣ ህዝቡ ሓራ ከውፅእ ክኽእል ኣሎ። ሓንቲ ምርጫ እሳ ጥራሕ ዘላቶ። ሶ ኣብ ምዕራፍ 7 ጥቕሲ 1 እንታይ ዝብል? ኣብ ቅድሚ ፈርዖን ክትሄድ ኢኻ፣ ንፈርዖን ከኣ እንታይ ትከውን ኢኻ? ዓው ኢልካ ኣምላኹ ክገብረካ እየ ኢልዎ። ኣሮን ከኣ እንታይ ክኸውን እዩ? ኣፍካ ክኸውን እዩ። ምክንያቱ ኣነ ኮርታዕ እየ፣ ክዛረብ ኣይክእልን እየ ዝብል ሓሳብ ምእንታን ክውቃዕ እንታይ ኢልዎ? ንስኻ ኣይትዛረብን ኢኻ፣ ኣብ ክንዳኻ ዝዛረብ መን እዩ? ኣሮን ክኸውን እዩ፣ ንፈርዖን ከኣ ንዓኻ ገዛኢ መላኺ ክገብረካ እየ ኢልዎ። ክትመልኮ ኢኻ፣ ከምቲ ትፈልጦ ዘይኮነሲ ኣብ ቅድሜኻ ማይ ክኸውን ኢልዎ። Praise God. Praise the Lord. ኣትዩ ሙሴ ምስ ኣተወ ምስ ፈርዖን ፊት ንፊት ተጋጢሙ። ካብ ፈርዖን ሃዲሙ ናብ ፈርዖን ግን ብኽብሪ ተመሊሱ። You know፣ ካብ ፈርዖን ክሃድም ከሎ ሲ ብምንታይ ሃዲሙ? ብፍርሒ ሃዲሙ ከይዱ። ክምለስ ከሎ ግን ሓይሊ መሊኡ እዩ መጺኡ። ምኽንያቱ behind of መን ኣሎ? ብድሕሪ መን ኣሎ? ብድሕሪ መን ኣሎ? ሃሌሉያ። ዝደፍኦ ብድሕሪ ደፊኡ ዝእትዎ ሲ ኣብ ቅድሚኡ እዩ ኮይኑ ዝቆም እግዚኣብሔር ዝበሃል ሓይሊ ኣሎ። ስለዚ ሙሴ በይኑ ይኮነ ናብ ፈርዖን መጺኡ። በይኑ ኮይኑ ተቃሊሱ፣ በይኑ ኮይኑ ሃዲሙ፣ ክምለስ ከሎ ግን እግዚኣብሔር ምስኡ ኮይኑ ይመጽእ። ሎማዓንቲ ካብ ገዛ ክትወጽእ ከለኻ ኣምላኽ ምስክረይ ገለ ነገር ተሰኪምካ ኢኻ ክትወጽእ። ገለ ክብሪ ተሰኪምካ ትወጽእ ኢኻ። ገለ ሓይሊ ተሰኪምካ ትመጽእ ኢኻ። You know፣ ማጋሻ ካታላቮሽ ሊቫናሞ ሶሪ ክላቮስ ከም ዝብለሎ እግዚኣብሔር ክልተ ሰብ ሪኣ ኣለኹ። እንካ ብራዘር፣ ደዱዲ ትፈልጥ? ደዱዲ ገለ? መን? መን? መን እሞ? ሕጂ ሓንሳብ ሞባይልካ ከተቐምጣ ኢኻ፣ እግዚኣብሔር ምሳኻ ጉዳይ ኣለዎ። እግዚኣብሔር ምስ ወደይ ጉዳይ ኣለኒ ኢሉኒ። ክትመጽእ ከለኻ ብጓሂ ኢኻ መጺኻ። ትወጽእ ከለኻ ግን ብኽብሪ ኢኻ ክትወጽእ። ክትምለስ ከለኻ ብሓይሊ ኣምላኽ ክመልሰካ እዩ። ክትመጽእ ከለኻ ኣይፈለጥን ካበይ መጺኻ፣ እግዚኣብሔር ሲ ከም ዘሎ ሎማዓንቲ ንወደይ ቀብየ ክመልሶ እየ ኢሉኒ። ድጓኻኻዮን ተሰዓርካዮን ተመንጠልካዮን ጉዳይ ኣሎ። እግዚኣብሔር ሎማዓንቲ ብሸውዓተ ዕጽፊ ናይ ወደይ ጉዳይ ክመልሶ እየ ኢሉኒ። ላቫንቶስ ክነግረካ እየ፣ ኣሜን። ሰለስተ መፈንጠራ እግዚኣብሔር በቲኹ ኣውጺእካ ኣሎ። ሰለስተ መፈንጠራ፣ ሰለስተ መፈንጠራ፣ ትፈልጦ መፈንጠራ፣ ዓበይቲ መፈንጠራ እግዚኣብሔር በቲኹ ኣውጺእካ ኣሎ። ሓደ፣ ገንዘብካን ንብረትካን እንታይ ኢሉኒ እግዚኣብሔር? ፈጺሙ ኣጋንንቲ ኣይበልዖን ኢሉኒ። ሎማዓንቲ ተኣኪቡ ኣሎ ኢሉኒ። ተኣኪቡ ሎማዓንቲ ኣብ ኢድ ወደይ ክመጽእ ኢሉኒ። ኣእምሩ ፈጺሙ ኣይክውቃዕን ኢሉኒ። ልቡ ብሓጎስ ክመልእ ኢሉኒ። ኣነ ኣይፈልጥን፣ ጉሂኻ ኣለኻ፣ ሎማዓንቲ ግን እግዚኣብሔር ብሓጎስ ክመልአካ እዩ። ክትወጽእ ከለኻ ኣብዚ ጉባኤ እዚ ምርኮኻ ተመሊሱ ክሰምዕ ኢኻ። ጽቡቕ ደሃይ፣ ጽቡቕ ምስክርነት ትሰምዕ ኢኻ። ኣሜን። እግዚኣብሔር ናይ ወደይ ምርኮ ሎማዓንቲ መሊሰ ኣለኹ ኢሉኒ። ተወሰደ ምርኮ ኣሎ። ተወሰደ ምርኮ ኣሎ። ካባኻ ተወሰደ ነገር ኣሎ። እግዚኣብሔር ሎማዓንቲ መሊሰዮ ኣለኹ ኢሉኒ። ኣይዛረብን እየ፣ ኣይዛረብን እየ። ራባካስ፣ ሓደ ሽም ክነግረካ፣ ሓንቲ ሽም ክነግረካ እየ፣ ሓንቲ ሽም ክነግረካ እየ። እታ ሽም ሰማዕካ፣ ምስኡ ዘለካ ጉዳይ ሎማዓንቲ ተገምጢሉ እግዚኣብሔር ካልእ ስራሕ ሰሪሑ ክጸንሐካ። ኣሜን። ሚካኤል ዝበሃል ሰብ ትፈልጥ? ሚካኤል ዝበሃል ሰብ ትፈልጥ? ትፈልጥ? ምሳኻ ተፋጠጠ ሰብ፣ ምሳኻ ተፋጠጠ ሰብ፣ ሚካኤል ዝበሃል ሰብ፣ ሓያል ዝኾነ ሰብ፣ ብርቱዕ ዝኾነ ሰብ፣ ዝፍራሕ ሰብ፣ እግዚኣብሔር ሎማዓንቲ ምርኮ ሎማዓንቲ መልሲ ኣሎ ኮይኑ። ኮፍ በል፣ ጎይታ ይባርካ። ኣሜን። ምክንያቱ ምርኮ ናይ ምውጻእ ግዜ እዩ። ክንበየ፣ ኣሜን። ምርኮ ናይ ምውጻእ ግዜ እዩ። እግዚኣብሔር ከምዚ ኢልኒ፣ ማራ ካሳ ክላቦሽ ሓፈል ሚክሎቦስ ክላሽ ቅብኣትካ ሸውዓተ ዕጽፊ ሎማዓንቲ ተመሊሱ። እስኻ ዓያዪ ናይ ኣምላኽ ኢኻ። ቤት ኣምላኽ ክትዓዪ ኢኻ ጸዊዕኻ። ብዙሕ መሰናኽል እንተሃለወ፣ ብዙሕ ሽግር እንተሃለወ፣ ሽግርን መሰናኽልን ሰጊርካዮ ኣለኻ ሎማዓንቲ። ከም ሙሴ ሎማዓንቲ ዘውጽእ መልኣኽ ኣብ ልዕሌኻ መጺኡ ኣሎ። እግዚኣብሔር ኢልኒ፣ ያ ሓደ ኢልኒ ሃዋርያ ኢኻ፣ ካልኣይ ወንጌላዊ ኢኻ፣ ሳልሳይ መምህር ኢኻ። ሎማዓንቲ እግዚኣብሔር በዚ ሰለስተ ቅብኣት ሎማዓንቲ በጺሐ ኣለኹ ኢልኒ። ናብ ዕዮ ኣነ ኣይፈልጥን። ማካታ ራቦሽ። ኣብዚ ዓዲ ኣይኮነ፣ ካብዚ ዓዲ ወጻኢ ሎማዓንቲ ንዕዮ ኣምላኽ ክሰደካ ከሎ ሪኣ ኣለኹ። ካብዚ ዓዲ ወጻኢ ሲ ንዕዮ ብዙሕ ሃገራት ኣብ ኣፍሪቃን ኤውሮጳን ምዕራብን እግዚኣብሔር ሎማዓንቲ ደገ ከፊተ ኣለኹ ኢልኒ። ምክንያቱ ምስ እግዚኣብሔር ትዋረድ ኣለኻ፣ ምስ እግዚኣብሔር ትዛረብ ኣለኻ፣ ሎማዓንቲ መዓልቲ ኣውጽኤ ኣለኹ ኢልኒ። ተባረኽ። መንፈስ ቅዱስ ኣብዚ ጉባኤ እዚ ኣሎ። ኣሎ፣ ኣሜን። ኡይ፣ ያናካስ። ክዛረብ እየ ጌና፣ ኣሜን። እግዚኣብሔር ሚስጥራት የርእየኒ ኣሎ፣ ኣሜን። ገለ ሚስጥር ክዛረብ እየ፣ ኣሜን። ኣብዚ ጉባኤ እዚ ሎማዓንቲ ዝትኮስ ነገር ኣሎ፣ ኣሜን። ዝትኮስ ነገር ኣሎ፣ ዝዕረ ነገር ኣሎ። የሻላባያ ሰኩት። ስለዚ ከይድካ ኣብ ቅድሚ ሙሴ ቅረብ ሞኒ፣ ኣብ ቅድሚ ሙሴ፣ ኣብ ቅድሚ ፈርዖን ቅረብ ሞኒ፣ ኣምላኽ ክትከውን ኢኻ ማለት፣ ኣብ ቅድሚ እቲ ክትመልኽ ኢኻ፣ ከምቲ ቅድሚ ሕጂ ዝፈልጠካ ኣይኮነን ኢልዎ እግዚኣብሔር። ማካቶሮቪያ፣ ሊቮኖሞስ፣ ኦኮቦስ፣ ኣላቦሽ፣ ሪቫና ማካታራቦቶ፣ ሪቫና ማንቶ፣ ሪቫራቦስ፣ ኦሪቫ ባባባባ፣ ኢናማስ፣ ኣራቦስ፣ ኦሪ፣ ለኢና ማካቶሪያ፣ ሺሊቮኖሞስ፣ ሓፈለ፣ ሓፍ፣ ዲና፣ ሓፈለ። ዳና ማክላቦስ፣ ሓፍ፣ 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 ክልቴን ሓፈላ። ሞሮኮ ሲክላቦሶ፣ ሪ፣ ፓ፣ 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 ካሻ ክላቦሶ፣ ሪ፣ ባና ማንቶ። ኣል ኣዲና ማክላ ደለቦሶ፣ ቪና፣ ሻታ ላኮትያ፣ ሮቦስ፣ ሓፈለለይ ሳቡር ሓወይ፣ ሓንሳብ፣ ሓንሳብ ሓፈለለይ። ሓንሳብ፣ እሳ፣ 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 ጥራይ ኣለኻ። ማካሻ ክላቦስ፣ ክሎ፣ ዲያላ ቦሶ፣ ሪካና ማንቶ፣ ቶ፣ ሪቫና ማሳ፣ ካሾ፣ ሪቫናስ፣ ማራካቶ፣ ሪቫና ማስ፣ ሓፈለለይ። ሓፍ፣ ሓፍ በሉ። ሓንሳብ ንሓንቲ ሪክላቦስ፣ ምክንያቱ መንፈስ ኣምላኽ ኣብዚ ጉባኤ እዚ ብሓይሊ ሓፍ በለለይ ናይ ኣምላኽ ሰብ። ሞሮኮሶ ቪና ማክላቦሶ ሪባ ባባ ሳክላቦስ ሓፍ በለለይ። ሓፍ፣ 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 ሓንሳብ፣ ሓንሳብ። ዲናማ ኮሱ ካቦ ሾራ ቫካታ ሪቫ ናሞንቶ ሪቫስ። ስምዑን ሕራይ፣ ንዓኹም ዝኸውን መልእኽቲ ተዛሪበ ሕጂ። ንዓኹም ዝኸውን መልእኽቲ ተዛሪበ። ኣሜን። ኣብ ዘፍጥረት 19 ጥቕሲ 6 ሓደ ቃል ኣሎ። ኣሜን። ሪቮ ሶኮቦስ ሎጥ ዝበሃል ሰብ ኣሎ። ሎጥ ዝበሃል ሰብ ኣሎ። ሎጥ ጻድቕ ናይ እግዚኣብሔር ሰብ እዩ። ጻድቕ ናይ እግዚኣብሔር ሰብ እዩ። ነፍሱ ግን ኣበይ ነይራ? ኣብ እንታይ ነይራ? ኣብ ምንታይ ነይራ? ኣብ መንጎ ሽግር ነይራ። ኣብ መንጎ ጸበባ ነይራ። ኣብ ሰዶምን ጎሞራን ነፍሱ ትስቀ ነይራ። ሽዑ ሓደ መልኣኽ መጺኡሲ እንታይ ገይርዎ? ብሓይሊ ደፊኡስ እንታይ ገይርዎ? ኣውጺዎ። ሎማዓንቲ እግዚኣብሔር ይባረኽ። እስኹም ደው ኢልኩም ዘለኹም ሎማዓንቲ ሓደ መልኣኽ መጺኡ ከውጸኩም ከሎ ርኢ ኣለኹም። ምክንያቱ ናይ ምውጻእ ሰዓት ኮይኑ ኣሎ ሎማዓንቲ። ኣሜን። እግዚኣብሔርሲ ብሓይሊ ከውጾም የልኒ። ኣምላኽ ምስክረይ፣ ወላ ራባ ካቶሮቦስ፣ ወላ ሎጥ ኣይደልን ተይሉ እቲ መልኣኽ ንሆም ይትላይኹ። ኣለኻ ዲኻ? ሎጥሲ ኣይደልን ኣይወጽእ ተይሉ እቲ መልኣኽ ንምንታይ ትላይኹ? ኣንታ ዓው ኢልካ ኣሜን በለኒ። እቲ መልኣኽ ንምንታይ ትላይኹም? ንምንታይ ትላይኹ? ምስክርነት ኣለኩም፣ ሓፍ ኢልኩም ኣለኩም፣ ኣብዚ ሓፍ ኢልኩም ምስክርነት ኣለኩም። እግዚኣብሔር ንሎጥ ዝለኣኾ ንምንታይ? መልኣኽ እንታይ ልኢኾ? ብሓይሊ ስርሑ እንታይ እያ? ሕጂ ነዛ ሓወይሲ ውጻእ ተይለየሲ እንታይ እምቢ ተይሉ ስሒብካ ጥራሕ ምውጻእ እያ። ኣሜን ዶ? ሎማዓንቲ ዘሎ እዞም ኣብ ዘለዉ፣ እዞም ኣብ ዘለዉ፣ ኣብ ሲኤም ዘለዉ እግዚኣብሔር ሎማዓንቲ ብሓይሊ ሎማዓንቲ ኣውጾም የልኒ። እንታይ ኣሎ ኣብ ዙርያኦም ብዘገድስ፣ እንታይ ሒዝዎም ኣሎ ብዘገድስ፣ እንታይ ኣሎ ኣብ ከባቢኦም ብዘገድስ፣ ሎማዓንቲ እግዚኣብሔር እቲ ብሓይሊ ደፊኡ ዘውጽእ መልኣኽ ኣብዚ ጉባኤ ዝምጽዎ ኣሎ። ተባረኹ፣ ጎይታ ይባርኩም። ሻና ካታራካታ። ኣምላኽ ምስክረይ። ኣቱም ደው ኢልኩም ጸንሕኩም፣ ኣብ ኣእምሮኹም ተጠምጢሙ ነበረ ነገር ሎማዓንቲ እግዚኣብሔር ሸጠጥ ኣቢሉ ውጽዎ ኣሎ። ኣሜን። ኣይከውን ኢኻ ሎማዓንቲ ከምኡ። ኣይከውን፣ ቅብኣት ናይ እግዚኣብሔር ሰባት ኢኹም። እግዚኣብሔር ክትጥቀመልኩም ምእንታን ሎማዓንቲ ቅብኣትኩም ኣብ ልዕሊኹም ፈስስ። ኣሜን። ሃሌሉያ። ሃሌሉያ። ሃሌሉያ እስከ በል። ሃሌሉያ። ሃሌሉያ። ኣሜን። ክብርና ኣምላኽ ይኹን። የሱስ ኣሎ። ኣሜን። የሱስ ኣሎ። ናይ ፕሮፌሲ መንፈስ ኣብ ጉባኤ ኣሎ። ኣሜን። ናይ ትንቢት መንፈስ ይፈስስ ኣሎ። ኣሜን። ናይ ትንቢት መንፈስ ይፈስስ ኣሎ። ኣሜን። እግዚኣብሔር ሎማዓንቲ ብሬክትሩ ክገብር እዩ። ገለ ክገብር እግዚኣብሔር ነገርካ ኣለኹ ሎማዓንቲ። ነገርካ ኣለኹ ሎማዓንቲ ገለ ናይ ዋይ ሻካታራ ካታ ያ ያ ያ ያ። ሃሌሉያ። ገለ ነፍሰንሉ ኣሜን። ገለ ነደሉ ኣብ ውሽጠይ። ገለ ነደሉ ኣብ ውሽጠይ። ኣሜን። በጌታ በኢየሱስ ሎማዓንቲ ማካሶ ኮዶ ሪቫና ማካቶ ሮቮ ሶፊያ ሳካላቦሽ። ኣሜን። ክብርና ኣምላኽ ይኹን። ስለዚ ሙሴ ናብ ፈርዖን ኸይድ እንታይ ይብል? ህዝበይ፣ እንታይ ኣሎ መልእኽቱ? ህዝበይ፣ ህዝበይ እንታይ ግበሮ? ዓው ኢልካ ልቐቆ። እብል ኣሎ መን? መን ኣሎ? እግዚኣብሔር ጎይታ ሰራዊት ህዝበይ ልቐቕ እብለካ ኣሎ። ኣንታ ኣሜን ዓው ኢልካ። ህዝበይ ልቐቕ እብለካ ኣሎ። መን? እግዚኣብሔር ጎይታ ሰራዊት። ዋዕ ሙሴ ወዲ ሓፍተይ እንታይ ደኣ ኾንካ? ወዲ ሓፍተይ ዝበሃል ሕጂ ይሰርሕኒ። ኣነ ቅቡእ ናይ እግዚኣብሔር ሰብ እየ። ኣምላኽ ልኢኽኒ ኸኣ ናባኻ መጺአ ኣለኹ። ኣነ ወዲ ሓፍተይ ኾንኳ፣ ወዲ ሓፍተይ ኾንኩ፣ ንስኻ ኣኮይ ኣይኮንካ። ኣነ ናይ እግዚኣብሔር ሰብ ኮይነ መጺአ ኣለኹ። ኣንታ ዓው ኢልካ ኣሜን በል ሎማዓንቲ። ወገንነት ሎማዓንቲ ኣይሕዘካን እዩ። ነገራት ሎማዓንቲ ኣይሕዘካን እዩ። ሎሚ ብጭካነ ሎማዓንቲ ሙታን ክኾነልካ እዩ። ኣቲኻ ሎማዓንቲ ህዝብኻ ሓራ ተውጽእ ኢኻ። ኣቲኻ ሎማዓንቲ ስራሕኻ ሰርሕ ኢኻ። ኣባያያያያያ። ሃሌሉያ። ወዲ ሓፍተይ ኣይሰርሕን ኢልዎ። ህዝበይ ልቐቆ እብለካ ኣሎ እግዚኣብሔር ጎይታ ሰራዊት። እንታይ ማለት እዩ? መዓት ሰራዊት ኣኸቲቱ ኣሎ። ወይለኻ ኢልዎ። እንድሕር ደኣ እምቢ ኢልካሲ፣ ወይለኻ መዓት መላእኽቲ እንታይ ገይሩ ኣሎ? ኣኸቲቱ ኣሎ። ስለዚ ህዝበይ ልቐቕ እብለካ ኣሎ። ኣንታ ኣሜን። ህዝበይ እስኪ በል ዓው ኢልካ። ልቐቕ እብለካ ኣሎ። ኢልካ ምሽ ኣጋንንቲ መናፍስቲ ልቀቁ ሎማዓንቲ። ከምቲ ቀዳማይ ዝበልናዮ ብዙሓት ናይ ኣምላኽ ሰባት ተኣሲሮም ኣብ ሓደ ቦታ ኮፍ ክብሉ ፍቓድ ኣምላኽ ኣይኮነን። ሎማዓንቲ ናይ እግዚኣብሔር ሓይሊ በኢየሱስ ሎማዓንቲ ይፍትሓዮም። በቃ ይፈትሑ ሎማዓንቲ። መጺኦም የምልኹ፣ መጺኦም የገልግሉ፣ መጺኦም ይዕየዩ በጌታ በኢየሱስ። ህዝበይ ልቐቆ እብለካ ኣሎ እግዚኣብሔር። እንታይ ደልዩ? ከገልግለኒ። ኣሜን። እንታይ ደልዩ? ዓው ኢልካ። መን? ክንደይ ህዝቢ? ክንደይ እቲ ህዝቢ? 400 ክንደይ እዩ? 460,000 ድሓቀይ? ክንደይ? 620,000። እንታይ ገብር ኣሎ እዚ ኩሉ ሰራዊት? ከገልግለኒ። ክንደይ ኣለኻ ኣብዚ ጉባኤ? ሓሙሽተ 10 ሰብ ኢኻ ዘለኻ። ጌና፣ ጌና፣ ጌና እግዚኣብሔር ሰብ ይደሊ ኣሎ። ሰብ ይደሊ ኣሎ። ኣሜን። ቀቢኡ ክልእኾ ደሊ ሰብ ይደሊ ኣሎ። የተቀባ ሰው የፈለገ ነው እግዚአብሔር። የተቀባ ሰው የፈለገ ነው እግዚአብሔር። ዝቕባእ ሎማዓንቲ ቅብኣቱ ኣብ ልዕሊ ይፈስስ እግዚኣብሔር ሰብ እናደለዩ። ኣብዚ ጉባኤ እዚ ሎማዓንቲ ብሓይሊ ተሲኡ ኣነ ዝብል ሰብ ኣሎ። ኣሜን። ህዝበይ ልቐቆ ከገልግለኒ ይብለካ ኣሎ እግዚኣብሔር። ህዝበይ ልቐቆ ከገልግለኒ ይብለካ ኣሎ እግዚኣብሔር። ብጥንቃቕ እዩ እዚ። መጠንቀቕታ እዩ እዚ። ህዝበይ ልቐቆ ይብለካ ኣሎ እግዚኣብሔር ጌታ ሰራዊት። መን እዩ እግዚኣብሔር ኢሎም? ኣነ ኣምላኽ ኢሎም። ልዕለይሲ ኣምላኽ የለን። ምክንያቱ ፈርዖን ንርእሲኡ ከም ኣምላኽ ዝስገደሉ ነይሩ። ከይትርስዕ። ፈርዖንሲ ልዕሊኡ ኣምላኽ ከም ዘሎ ኣይፈልጥን እዩ። The last god ንርእሱ እሱ እዩ ዝገብራ ነይሩ። ዝዓበየ መንግስቱ ናቱ እዩ፣ ዝዓበየት ሃገር ከኣ ናቱ እያ። ልዕሊኡ ዝመጸ ይምጻእ ሓሳብ የለን። መን እዩ ኣምላኽ ኢልዎ? ኣምላኽ እብራውያን፣ ዝሰምዕ፣ ዝዛረብ፣ ዝንቀሳቐስ፣ ዝፍውስ፣ ዘናግፍ፣ ዝርኢ፣ ሓራ ዘውጽእ፣ ዝባርኽ፣ እሱ ሓቀኛ ኣምላኽ ኢልዎ። እንታይ ትብል ኣለኻ ኢልዎ። ኣይገድፎምን ኢልዎ። በል ኢሉ 10 ገለ ተኣምራት ኮይኑ፣ ሓቀይ? 10 ተኣምራት ኮይኑ? ያ። ኣብ ዘጸኣት 13 ኣብቲ ናይ መወዳእታ እንታይ ኢሎም? ደም ልዳውትኩም ለኸይዎ ኢሎም። ሜን ልዳውትኩም ደም ለኸይዎ። በጊዕ ሕረዱ፣ ገንሸል ግበሩ። ልዕሊ ኢልና 11 ኢና ደው ኢልኩም ብልዕዎ ኢሎም። ኣሳእንኩም እቲኹም በቲ ኣብ ኢድኩም ሒዝኩም ደው ኢልኩም ብልዕዎ። ክዳንኩም ተኸዲንኩም ሲ ብልዕዎ። እንታይ እዩ? ካብ ሕጂ ምድቃስ የለን። ካብ ሕጂ ኮፍ ምባል የለን። ካብ ሕጂ ምዝንጋዕ የለን። ካብ ሕጂ ምዝናይ የለን። ካብ ሕጂ ክዳንካ ተኸዲንካ ምጉያይ ጥራሕ እዩ። ኣንታ ኣሜን በለኒ በየሱስ። ሎማዓንቲ ዝደርበኻዮ ነገር ሎማዓንቲ ክትክደኖ ኢኻ። ኣሜን። ያ፣ ካብ ሕጂ፣ ካብ ሰዓት እዚ ክዳንኩም ተኸዲንኩም፣ ኣሳእንኩም እትዮም፣ በትርኹም ሒዝኩም ብልዕዎ ኢሎም። እዚ ኸኣኒ ናይ ምውጻእ ምልክትኩም እዩ። መወዳእታ ተኣምራት ክገብር ኢሎም። መወዳእታ ተኣምራት ክገብር። እንታይ ክትገብር ኢኻ መወዳእታ ተኣምራት? ደሓን ከርእየኩም እየ። ልዳውትኩም እንታይ ግበሮ? ደም ልኸይዎ። ኤቭሪ እስራኤላዊ እንታይ ይኹን? ልዳውቱ ደም ምልከይ ሞኒ ናይ ግብፂ መከራ ናብ ቤትካ ኣይኣቱን እዩ። ኣንታ ኣሜን፣ ኣሜን፣ ኣሜን። ኣብ ዓለም እስከ በል። ዘሎ ሽግር እስከ በል። ኣባይ እስከ በል። ኣብ ቤተይ እስከ በል። ኣይኣቱን እስከ በል። ኣይኣቱን እዩ። ኣይኣቱን እዩ። ብሊቭ ሚ፣ ብዙሕ ትንቢት ተዛሪበ ኣለኹ፣ ዓለም ለኻዊ ትንቢት። ዳኸፈ እምበር ዝጽብቕ ነገር ኣይጸበ ካብ ሕጂ። ኣዝዩ ኣሸጋሪ ዝኾነ ነገር ክትርኢ ኢኻ ኣብ ቀረባ ግዜ። ኣዝዩ ኣሸጋሪ ነገር። ኣብ ቤትካ ግን ኣይኣቱን እዩ። ቢኮዝ ደም የሱስ እንታይ ኣሎ? ኣንታ ዓዊካ እንዳ ኣሜን በለኒ። ደም የሱስ ኣብ ላባካ ታራቦሽ። ኣብ 3 ወርሒ ደሰንብል ተኣምራት ክትሰምዕ ኢኻ። ተነብሆ ትንቢት፣ ሓፈሻዊ ሃገራዊ ትንቢት፣ ብዙሕ ዘገርም ነገር ክትሰምዕ ኢኻ። ኣብ ቤትካ ግን ኣይከውንን እዩ። ኣብ ስፍራኻ ግን ኣይከውንን እዩ። ኣብ ጥቓኻ ግን ኣይከውንን እዩ። እቲ ግብፃውያን ዝረኸብዎ ሽግር ኣብ ቤትካ ግን ኣይከውንን ኢልዎ። ደም ልኸ ኢልዎ። ነቲ ስጋ ኣምዚእካ ብልዓዮ። እንታይ ጌርካ? ማካታራካያያ ሮቦስ። ኣብ ግብረ ሃዋርያት ምዕራፍ 12 ጴጥሮስ ዝበሃል ሲ ተኣሲሩ ደቂሱ ነይሩ። መን ኣሎ ዝዝክሮ? ጴጥሮስ ደቂሱ ከሎ። እ? ጴጥሮስ እንታይ ገበረ? ደቂሱ። እንታይ ኮይኑ ደቂሱ? ቅድሚ እንድሕር ርኢኻዮ፣ ዮሃንስ ዝበሃል ሃዋርያ እንታይ ኮይኑ እዩ? እንታይ ኮይኑ እዩ? ተሰይፉ እዩ። ስለዚ ጴጥሮስ ከኣ እንታይ ይጽበ ኣሎ? እ? እዎ፣ ናይ ሓወይ፣ ናይ ዓርከይ፣ ታራ ንዓይ ክትበጽሐና ኢሉሲ ክስየፍ ክጽበ ነይሩ። ክጽበ ከሎ ግን ክዳኑ ኣውጺኡ፣ ጫምኡ ደርብዩ፣ በጥ ኢሉ ደቂሱ። ኢማጂን፣ ጽባሕ ክትመውትሲ ሎማዓንቲ ደቂስካ ትሓድር? ጽባሕ ክስየፍሲ ሎማዓንቲ ደቂስካ ትሓድር፣ በጥ ኢልካ ትድቅስ? እወ፣ ናይ ኣምላኽ ሰብ ከምኡ እዩ። ምክንያቱ ተመዊተሲ ናብ ጎይታየ ክኸይድ ይብል ኣሎ። ኖ፣ ትሰርሖ ስራሕ ኣለካ። ኣንታ ሓወይ ከዓ ኣሜን በለኒ። እሱሲ ተሞትኩሲ፣ ያ፣ ዋ፣ ፈልጦ እዩ ጎይታ። ናብ ሕቑፎ ኣቦይ ክኸይድ ኢሉስ ይዛነይ ነይሩ። ጎይታ ኸ፣ ኖ፣ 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 ትሰርሖ ስራሕ ኣለካ። መን መጺኡ? መን መጺኡ በቲ ለይቲ? ዘውጽእ መልኣኽ። ኣንታ ደውጽእ መልኣኽ ንበል። ደውጽእ መልኣኽ መጺኡ፣ ኣሜን። ደቂሱ ክዳኑ ደርብዩ ገለመለ ደቂሱ ከሎሲ፣ ጴጥሮስ፣ ጴጥሮስ ኢሉ፣ ክዳንካ ተኸደን፣ ጫማኻ ግበር፣ በትርኻ ሓዝ፣ ውጻእ። ኣሜን። ቀዳማይ ልዳት ወጺኡሲ ኣይተረድኦን። ካልኣይ ልዳት ወጺኡሲ ኣይተረድኦን። ሳልሳይ ልዳት ወጺኡሲ፣ ከም ሓላማይ ነበረ። ኣብ ኣደባባይ ምስ ደርበየ፣ ምስ ተበራበረሲ እግዚኣብሔር ካብ ቤት ማእሰርቲ ከመይ ገይሩ ከም ዘውጽኦ ሽዑ ፈለጠ ይብል። ዋው፣ ሃሌሉያ። ደውጽእ መልኣኽ ተመጺኡ ኩሉ ሕልሚ ዝኸውን። ምኽንያቱ እቲ ዝሰርሖ ስራሕ ዘይከውን ስራሕ እዩ። ሞይተ ናብካስ ብህይወት ትነብር ኢኻ ብለካ። ሓሚመ ናብካስ ተፈዊስካ ኢኻ ብለካ። ከሲረ ናብካስ ከሲብካ ብለካ። ሕማቕ ኣለኹ ናብካስ ጽቡቕ ኣለኻ ብለካ። ደውጽእ መልኣኽ ከምኡ ጥራሕ እዩ ዝፈልጥ። ሎማዓንቲ ንሓደ ሰብ ኮይኑ ኣሎ ኣብዚ ጉባኤ እዚ። ሎሚ ኮይኑልካ ኣሎ ሎማዓንቲ። ሎሚ ናይ እግዚኣብሔር ክብሪ ሎማዓንቲ ብኸምኡ ሎማዓንቲ ኣብ ህይወትካ ሰሪሑ ኣሎ። እግዚኣብሔር ሎማዓንቲ ብኸምኡ በጺሕካ ኣሎ። ኣሜን ዝብል ሰብ ኣሎ። ሃሌሉያ። የሱስ ክርስቶስ ጎይታ እዩ። ኣሜን። የሱስ እስከ በል። ጎይታ እስከ በል። የሱስ እስከ በል። ኣሎ እስከ በል። የሱስ እስከ በል። ኣሎ እስከ በል። ጴጥሮስ ደቂሱ ክመውት ዳጸበየ ዘውጽእ መልኣኽ መጺኡ ካብቲ ማእሰርቲ ደፊኡ ኣውጺኡ ትሰርሖ ስራሕ ኣለካ ኢልዎ። ትፈልጡ ምስ ከደ ናብቶም ደቂ መዛሙርቲ ሲ ጴጥሮስ እዩ፣ ጴጥሮስ ኣይኮነን መልኣኽ እዩ ተባሂሎም። Because he's surprise። ኣገራሚ ነገር እዩ፣ ኣደናቂ ነገር እዩ። ካብ ቤት ማእሰርቲ ካብ ኢድ ሄሮዶስ ከናግፍ ዝኽእል ሓይሊ የለን ኢሎም ይኣምኑ ነይሮም። ግን እቲ ሓያል ዝኾነ እግዚኣብሔር ካብ ኣፍ ሞት ኣውጺኡ ናብ ኣፍ ቤቱ ኣምጺዎ። ኣብ ኣፍ ደገ ኮይኑ ሲ ኳሕኳሕ ከብል ጀሚሩ። መን እንተልካስ ጴጥሮስ። ጴጥሮስ ኣይኮነን መልኣኽ እዩ። መልኣኽ ናይ ጴጥሮስ እምበር መልኣኽ ክመጽእ፣ ጴጥሮስ ባዕሉ ክመጽእ ኣይክእልን። ፕሬዝ ጋድ። ኣሜን። ሎማዓንቲ ንመን እዩ ከምኡ ክኾነሉ? ኣሜን። ካብ ገለ ነገር ምውጻእ ክኾነልካ እዩ ሎማዓንቲ። ካብ ገለ ነገር ምውጻእ ክኾነልካ እዩ ሎማዓንቲ። ምውጻእ ክገብር እግዚኣብሔር። ኣሜን። ስለዚ ንሙሴ እታ ዝበሎ ቃል እዚኣ፣ ክትወፁ ኢኹም ሎማዓንቲ፣ ብልዑ ስተዩ፣ በሊዖም ሰትዮም ቅድሚ ሕጂ ተራእየ ዘይፈልጥ ኣብ ምድሪ ተኣምራት ክኸውን እዩ። እንታይ ክኸውን? ብሓይሊ ክትወፁ ኢኹም። ፈርዖን ከውፅእ ኣይፈቱን እዩ። ቃል ኣምላኽ እንታይ ትብል? ክንደ ጨንቆምሲ፣ ሰሰኑን በዝሑ እንዲሓቀ ኢሉ? ይበዝሑ፣ ይስስኑ ጥራሕ። ኣብ ግዜ መከራ፣ ኣብ ግዜ ጸበባ፣ ኣብ ግዜ ጭንቂ፣ ኣብ ግዜ መከራ ሳይሆኑ ይበዝሑን ይስስኑን። ክብሪ ንኣምላኽ ይኹን። ፈርዖን ክቐትሎም እንዳደለየ፣ እሶም ከኣኒ፣ ኣምላኽ ከኣኒ የብዝሖም። ትፈልጡ ዲኹም? ኣንስቲ ዕብራውያንሲ መሕረሲ ኣየድልየንን እዩ። ከይመጸና ከለናስ ሓሪሰን እየን ዝጸንሓ። ንምሕራሲ ሓይሊ ዝበን ኣሎ። ያና ካሳ ካዳውስ፣ ሪካዳውስ፣ ራእይ ዝሓርስ ሰብ ኣሎ ማእኸልና። ኣሜን። ያ፣ ገለ ነገር ዝወርድ ሰብ ኣሎ ማእኸልና። እግዚኣብሔር ከምኡ እዩ ዝገብር፣ ክብሪ ንኣምላኽ ይኹን። ምእንታን ሙሴ ክውለሲ፣ እተን ሕረስስ ምስ ፈርዖን ካትዓ። ኣንስቲ ዕብራውያን ከይመጸና ከለና ሓሪሰን እየን ዝጸንሓ። ቆልዓ እንተበልካስ ቆልዓ የለን፣ ኣዋልድ ጥራሕ እየን ዝጸንሓና። ፕሬዝ ጋድ። የሱስ ጎይታ እዩ። ኣብ 31 ናይ 12 ጥቕሲ ማለት እዩ፣ ምዕራፍ 31፣ እግዚኣብሔር ኣብ 13 ቀቲሉ፣ ቀቲሉ ምስ ወደ ቦር ቦር ምስ ቀተለ፣ 31 ሽዳ ኢሎም መጺኡ ፈርዖን ባዕሉ። ሙሴ፣ ህዝብኻ ንስኻን ውጻእ ኢሎም። ካብዚ ንላዕሊ እንታይ ክንገብር ንኽእል ኢና? ክንጽመመካ ኣይንኽእል ኢና። ብዘሎ ተኣምራት ጌርና ክንስዕረካ ኣይከኣልናን። ስለዚ ንስኻን ህዝብኻን ውጻእ፣ ከይድኩም ንኣምላኽ ኣገልግሎ ኢሎም። ሃሌሉያ ኢሎም። ትርኢ ኣለኹም ዶ? እቲ ዝስዕር መልኣኽ ተመጺኡ፣ እቲ ዓወት ዘሎ መልኣኽ ተመጺኡ፣ እንታይ ይኸውን? መን ኣብ ቅድሜኻ ደው ክብል ይኽእል? መን ክሰርሕ ይኽእል ኣብ ቅድሜኻ? መን ክዓዪ ይኽእል ኣብ ቅድሜኻ? ስለዚ ሎማዓንቲ እቲ ዝዓበየ ሳፕራይዝ ነዚ ማሕበር እዚ፣ እቲ ከውፅእ ዝኽእል መልኣኽ እዚ ኣብዚ ጉባኤ እዚ ሎማዓንቲ ኣሎ። ከም ወፅኻ ኣይትወፅን ኢኻ ማለት እሱ እዩ። እግዚኣብሔር ሎማዓንቲ ብሓይሊ ነዚ ጉባኤ እዚ ክሓልፎ ጥራሕ ዘይኮነ ስርሑ ሰርሕ እግዚኣብሔር። ኣሜን። ኣሜን፣ ኣሜን። ሓደ ቃል ክነንብብ ኢና። ኣብ ትንቢት ሚልክያስ፣ ሚክያስ 2:13 ከምዚ ኣሎ። እቲ ጠሓሲ ኣብ ቅድሚኦም ይድይብ፣ ንሳቶም ከኣኒ ይጥሕሱ። ናብ ደገ ከኣኒ ይሓልፉ፣ ብኡ እውን ይወፁ። ንጉሶም ቀቅድሚኦም እዩ፣ ቀቅድሚኦም ይሓልፍ፣ እግዚኣብሔር ከኣኒ ኣብ ርእሶም ይኸውን። እቲ ጠሓሲ ቀቅድሚኦም እንታይ ይገብር? ይጥሕስ። ይጥሕስ። ጠሓሲ ቀቅድሚኦም ይጥሕስ። ክብሪ ኣምላኽ ከኣኒ ኣብ ርእሶም እዩ። ኣምላኾም ከኣኒ ምስኦም ኢሉ። ማካሳ ከላቦሽ። ካብ ርእስና ኣይኮናን ንጥሕስ። ባዕልና ኣይኮናን ንስዕር። ጠሓሲ ምሳና ኣሎ። ኣሜን። ያ፣ ክንዛረብ ከለና ከመይ ጌርና ንወፅእ ኢና ካብቲ ንወፅኦ ጉባኤ፣ ካብቲ ንወፅኦ ኩነታት ከመይ ጌርና ንወፅእ? ሎማዓንቲ መንገዲ ክህበካ እየ። እግዚኣብሔር ኣብ ልዕሌኻ ዕላማ ኣለዎ። እግዚኣብሔር ምሳኻ ጉዳይ ኣለዎ። እግዚኣብሔር ክፅውዐካ ከሎ ንሓደ ክቡር ነገር ይፀውዒካ። ስለዚ ንድሕር ዘለኻዮ ንኣምላኽ ዘይምጥን ኮይኑ ጠሓሲ እዩ ዝመፅእ። ሒዝካ ይጥሕስ። ኣሜን። ያ፣ እግዚኣብሔር ሲ ይደልየካ እሞኒ፣ ንስኻ ግን ነቲ ናይ እግዚኣብሔር ፃውዒት ከየስተውዓልካዮ ከም ድሌካ ትወፅእ፣ ከም ድሌካ ትኣቱ። ኖ። እግዚኣብሔር ዳዊት ክዛብ ከተሎ፣ ዳዊት ኢሉ ኣብ ቅድሚ ሳኦል ብምስትውዓል ይኣቱ ወፅእ ነበር እሞኒ፣ ሳኦል ከኣኒ ይፈርሖ ነበረ ኢሉ። ምክንያቱ ፃውዒት ዘለዎ ሰብ ክኣቱ ክወፅእ ከሎ ብምስትውዓል ድኣቱ ድወፅን። ግን ኣብ ገለ ነገር ይበላሸወካ እሞኒ፣ ጉዳይካ ሕማቕ ይኸውን። ሕማቕ ምስ ኮነ ማእሰርቲ ይበዝሐካ። ማእሰርቲ ምስ በዝሐካ ካብ ቤት ኣምላኽ ትኹብልል። ካብ ቤት ኣምላኽ ኣይኹብለልን እዩ። መሊስካ ናብ ቤት ኣምላኽ ኢኻ ትመጽእ። ምክንያቱ ፈውሲ ናትካ ኣብ ቤት ኣምላኽ እዩ ዘሎ። ቃል ኣምላኽ ክዝረብ ከሎ ሲ ንዓኻ ዝፈትሕ ሓይሊ ኣሎ። You know? ስለዚ ሰይጣን እንታይ ዝገብር ኩሉ ግዜ ክህድመካን ከጥፈካን ይደሊ። ሓሳብካ ኣጨኒቑ ሲ ገለ ነገር ንዓኻ ዘይጽቡቕ ነገር ዝመስል ኣምጺኡ ኣብ ቅድሜኻ ኣርእዩ ከጥፈካ ይደሊ። ንዓ ኣጥፊእካ ከኣኒ ኣይትምለስን ኢኻ። ዝብኢ እንታይ ይገብር ትፈልጡ ዲኹም? ዝብኢ እንድሕር ደኣ ብዙሓት መጓሰ ኣለዋ ኮይነን ካብቲ ኩሉ መጓሰ ንሓንቲ ይፈልያ። ምስ ፈለያ ከኣኒ ክበልዓ ይጥዕመሉ ማለት እዩ። ብሓባር ክብልዓ ይበልዐኒ። ስለዚ ሰብ ካብ ቤት ኣምላኽ ክጠፍእ ምእንታን ሲስተም ናይ ሰይጣን ምፍላይ እዩ። እናፈለየ፣ እናፈለየ፣ እናፈለየ በይንኻ ይገብረካ። በይንኻ ምስ ገበረካ ከኣኒ ይበልዐካ ማለት እዩ። ሎሚ ኣምላኽ ምስክር ይብለኩም ኣለኹ። ካብ ቤት ኣምላኽ ክጠፍእ ዘይኮነሲ ቤት ኣምላኽ ሃሪፍካ ክትመጽእ ኢኻ። ምክንያቱ ፈውስን ዕረፍትን ኣብ ቤት ኣምላኽ እዩ ዘሎ። ኣብ ቤት ኣምላኽ ክንብል ከለና እዚ ህንጻ ኣይኮነን። እቲ ቃል ኣምላኽ ዝዝረበሉ ቤት፣ እቲ ቃል ኣምላኽ ሲ ንዓኻ ንምንጋፍ ሓይሊ ኣለዎ። ንዓኻ ንምውጻእ ሓይሊ ኣለዎ። ስለዚ እግዚኣብሔር ንሕዳ ካብኡ ኣውጺእካ፣ ካብኡ ንሕዳ ወጺእካ፣ ካልኣይ ከኣ ንዓኻ ዝጽበየካ ሰብ ከኣ ቅብኣት እዩ። ናብ ቅብኣት ኢኻ ትኸይድ። ሙሴ ከም ተራ ሰብ ናብ ሓደ ጉስነት ከይዱ፣ ጓሳይ ኮይኑ ናብ ሓደ ሰብኣይ ከይዱ። ግን ኣብ ውሽጡ ማልያ ዘይብሉ ሓይሊ ነይሩ፣ ቅብኣት ነይሩ፣ ጸጋ ነይሩ። ቅብኣትን ጸጋን ክጥቀመሉ ተኾይኑ እግዚኣብሔር ጉዳይ ከምጽእ ክኽእል ኣለዎ። ሚኒት ክፍጠር ክኽእል ኣለዎ። እቲ ሚሳይ ፈርዖን የትር፣ ፈርዖን ሕማቕ ይገብር። ዓለም ንዓኻ ኣይሰማምዐካን፣ ስራሕኻ ኣይሰማምዐካን፣ መነባብሮኻ ኣይሰማምዐካን። እግዚኣብሔር ሓደ ነገር ዘዳለዎ ነገር ኣሎ ማለት እዩ። ኣሜን። ዘዳለዎ ክብሪ ኣሎ ማለት እዩ። ናብቲ ክብሪ ምእንታን ክእትወካስ እቲ ኣብ ዙርያኻ ዘሎ ናብኡ ደደይበካ። ምድያብ ይኸውን። ፈጺምካ ኣይትተርፍን ኢኻ። ትፈልጥ ዲኻ? ማሕተም ኣለካ እኮ ንስኻ። ነቲ ቃል ኣምላኽ ምስ ሰምዕኹሞ ኢሉ፣ ብኡ ኸዓ ምስ ኣመንኩምሲ ብህያው መንፈስ ቅዱስ ተሓተምኩም ኢሉ ኣሎ። እቲ ማሕተም ኣምላኽ ይርኤ እዩ። ንስኻን ኣምላኽን ዘራኸበካ ማሕተም እዩ። ኣሜን። ስለዚ እግዚኣብሔር ነቲ ማሕተም ርኢ ንዓኻሲ ካብ ሽግርካን ካብ መከራኻን የውፀካ። ሎሚ ኣምላኽ ይመስገን። ኣብዚ ጉባኤ ዘለኻ ሰብ ሎማዓንቲ ሓራ ወፂኻ ኣለኻ። ሳላ ዝነገርኩም ቃልሲ እንታይ ኢኹም? ውፁኣት ሓራ ኢኹም ኢሉ ቃል ኣምላኽ። ሳላ እተን ዝነገርኩም ቃላሲ ውፁኣት ሓራ ኢኹም። ሓርነት ማለት፣ ናይ እግዚኣብሔር ሓርነት ማለት ካብቲ ዘለኻዮ ሽግር መከራን ሓራ ምውፃእ ማለት እዩ። ምምላስካሲ ከምቲ ኣምላኽ ዝደለዮ ይኸውን ማለት እዩ። ክብሪ ንኣምላኽ ይኹን። ሎሚ ክዛረብ ከለኹም ኣምላኽ ምስክረይ፣ ግዜ ይጎይ ደሎ። ግዜ ስጎይ ደሎ። ዝሕሸካ ምስ ኣምላኽ ምጽጋዕ ጥራሕ እዩ። ዘዋጸካስ ምስ ኣምላኽ ምጥባቕ ጥራሕ እዩ። ካብ ኣምላኽ ወጻኢ ሲ ንዓኻ ፍትሒስ የለን። ፍትሒ ኣብ ቤት ኣምላኽ እዩ ዘሎ። ፍትሒ ኣብ ኣምላኽ እዩ ዘሎ። ስለዚ ዘውፅእ መልኣኽ ክንብል ከለና፣ እቲ ዘውፅእ መልኣኽ እቲ ንዓኻ ዘይሰማምዓካ፣ ንዓኻ ዘይከውን ነገር ካብኡ ከውፀካ ማለት እዩ። ሎማዓንቲ ምውፃእ ኢኹም፣ በቃ ይኣኽለና ካብ ሎማዓንቲ፣ ኣይ? በቃ ምውፃእ ኢኹም። ከምቲ ኣምላኽ ደልዮም እንታ ክነብር እግዚኣብሔር ነቲ መልኣኽ ሎማዓንቲ ስማዓዮ። እግዚኣብሔር መልኣኽ ልኢኹ ኣሎ ከውፀካ ካብቲ ክፉእ ነገር፣ ካብቲ ንዓኻ ዘይሰማማዕ፣ ካብቲ ንዓኻ ዘይከውን ቦታ ኣምላኽ ከውፀካ መልኣኽ ልኢኹ ኣሎ። ምክንያቱ እግዚኣብሔር ንዕኡ ክትከውን ጸዊዕካ፣ ብደሙ ክዕድገካ ከሎስ ንዕኡ ክትከውን ጥራይ፣ ንዕኡ ክትከውን። ስለዚ ንዕኡ ንኸይትኸውን ዝቃለስ ሓይሊ ተሎ፣ ወላ ዝኾነ ይኹን፣ ሎማዓንቲ ምፍላይ ይኹን። ንዕኡ ዘይከውን እብለካ ኣለኹም። ገለ ሰብ ሓለፋ፣ ሓለፋ፣ ሓለፋ ኣምላኽሲ ንሰብ የፍቅራ ወይ ንሰብ የፍቅሩ። ኖ፣ ፍቕርኻሲ ሓለፋ ብጾተይ እንታይ ገበረኒ? ያ፣ ኣለበመኒ ዝብል ሓቀኝ ይብል። ስለዚ እግዚኣብሔር ሲ ሎሚ ክፍቀር ደሊ ኣሎ። ትፈልጡ ዲኹም መጀመርታ ፍቕሪ ንእግዚኣብሔር። ከምኡ ዶ ኢሎ? እቲ ምሁር ወፂኡ እንታይ ኢልዎ? እታ ዝዓበየት ሕጊ እንታይ ኢልዎ? ንእግዚኣብሔር ኣምላክካ ብምሉእ ልብኻ፣ ብምሉእ ሓሳብካ እንታይ ግበሮ? ኣፍቅሮ ኢልዎ። ኣፍቅሮ። ስለዚ ኣብ መንጎ ዝኣቱ ንፍቕሪ ኣምላኽ ክወስድ ዝደሊ ሓይሊ ተሎ ሎማዓንቲ ይትረፍ። ብለካ ወላ ሓዳር ይኹን፣ ወላ ናብራ ይኹን። ኤቭሪቲንግ ንሕዳ ንኣምላኽ ዝትክእ ኮይኑ እቲ ቦታ ሎማዓንቲ ግደፎ። ወላ ገንዘብ ይኹን፣ ወላ ሃፍቲ ይኹን። ዝኾነ ይኹን ሲ መጀመርታ እግዚኣብሔር እዩ ዝስራዕ። ቅድሚ ኣምላኽ ዝስራዕ ነገር የለን። ስለዚ ሎማዓንቲ ምውፃእ ክብል ከለኹ እቲ መልእኽተይ እዚ እዩ። እቲ መልእኽተይ እዚ እዩ። ገለ ነገር ንዓኻ ሲ ልብኻ ሰሊቡ ካብ ፍቕሪ ኣምላኽ እንድሕር ኣትሪፍካ ኣሎ፣ ካብቲ ኣቲኻዮ ዘለኻ ቦታ ደውፀካ ሓይሊ የድልየካ ኣሎ። ምክንያቱ ኣምላኽ ዝደልየካ ኣሎ፣ እግዚኣብሔር ይደልየካ ኣሎ። የዕንቲ እግዚኣብሔር ናባኻ እየን ጥምታ ዘለዋ። እንድሕር ደኣ ፍቐዱ፣ እንድሕር ደኣ ትህልዋ ኣለኻ ኮንካ እግዚኣብሔር ኣብ ፍቐዱ ትህሉ ኣይደልየካን እዩ። ኣንጊሄ እስከ በል። ኣንጊሄ እስከ በል። ዓው ኢልካ ኣንጊሄ እስከ በል። ገጽ ኣምላኽ እስከ በል። ክደልየ እስከ በል። ኣንጊኻ ገጽ ኣምላኽ ድለ። ትፈልጥ ዲኻ? ንጎ ተሲኢኻ ሲ እግዚኣብሔር ገጹ ናባኻ እየን ጥምታ። ከመይ ሓዲርካ ወደይ ይብለካ። እስኻ ከኣ ገጽካ ጠዊኻ ከኣ ናብ ካልእ ቦታ ትኸይድ። እግዚኣብሔር ከመይ ሓዲርካ ይብለካ። ከምዚ ማለት እኳ እዩ። ራእይ ሞኒ ወዲ ተሲኡ ኣሎ። ኣነ ኸኣ ንእግዚኣብሔር ኣምላኽ እየ በሎ ሞኒ ወደይ እዚ ተሲኡ ኣሎ ካብ ድቃሱ። ጉድ ሞርኒንግ ክብለኒ ዝግብኦ ንዓይ። ኣቦይ ከመይ ሓዲርካ ክብለኒ ዝግብኦ። ኣነ ወደይ ከመይ ሓዲርካ እናበልኩሲ ገጹ እንድሕር ጠዊለይ ከይዱሲ ካብኡ ዝኸፍእ ነገር የለን። ጎይታ ይባርካ። ስለዚ እግዚኣብሔር ሲ ኣንጊ ተሲስ ገጽካ ደሊ ኣሎ። ኣንጊ ተሲስ ኣበይ ኣለኻ ሲ ርእየካ ደሊ ኣሎ። ስለዚ ንጎ ተሲኻ ሲ ቤተይ ከምኡ ጽሒፉ ሓቀምሽ ጉድ ሞርኒንግ ሆሊ ስፒሪት ትብል ኣላ ሓቀምሽ። ኣሚንኩም ኣለኹም ዶ? ተሲሉስ ከመይ ሓዲርካ መንፈስ ቅዱስ ይብሎ። ከመይ ሓዲርካ? ከመይ ውዒልካ? ክበልዕ ዶ? ክሰትይ ዶ? ክንቀሳቐስ ዶ? ስጋብ ዝብልሲ ንስግኡ ማዕረ ክንድዚ ንኣምላኽ ኣግዚእዎ። ወፂኡ ካብ ናይ ዓለም ሲስተም፣ ወፂኡ ካብ ናይ ዓለም ሽግር፣ ወፂኡ ካብ ናይ ዓለም ማእሰርቲ። ዓለም ንሕሪ ኣሲራትካ ናታ ክትከበካ ደሊ። ዝና፣ ንፉዕ፣ ተፈላጢ፣ ወረ ዘለካ፣ ንዓለም ጸሉ ገይሩ ከውፀካ ደሊ። እግዚኣብሔር ከኣ ከምኡ እዩ ዝደሊ። ንፉዕ፣ ብሩኽ፣ ንኣምላኽ ትገልጽ ሰብ ገይሩ ከውፀካ ደሊ። ስለዚ ኣብዚ ቃልሲ እዚ መን ክስዕር ክኽእል ኣለዎ? ናትካ ውሳነ እዩ። ኣነ ኣምላኸይ ክስዕር ኣለዎ፣ ንኣምላኸይ ክግዛእ ኣለኒ፣ ንኣምላኸይ ህይወተይ ሂበ ኢልካ እግዚኣብሔር ኣብ ህይወትካ ክሰርሕ እዩ። ሓንቲ መዓልቲ ንኤርምያስ ከምኡ ኢልዎ፣ ከይፈለጥካኒ ፈለጥኩኻ ኢልዎ። ከይፈለጥካኒ ፈለጥኩኻ፣ ኣብ ከርሲ ኣዴኻ ከለኻ ሃነጽኩኻ፣ ነቢይ ክትኮን ከኣኒ ቀበኡኻ ኢልዎ። ዋነ ቆልዓ ኢሉ፣ ቆልዓ ኣይትበል ኢልዎ። መንግስታት፣ ሃሌሉያ፣ መንግስታት ክትተክልን ክትምንቁስን ኢኻ ኢልዎ። መንግስታት ከብሪኻ ክትተክልን ክትምንቁስን ኢኻ። ስለዚ እግዚኣብሔር እንድሕር ደኣ ጸዊዕካ፣ ሕጂ ኮነ ዝጽውዐካ፣ ኣብ ማህፀን ኣዴኻ ከወጻኻ ከላ ይጽውዐካ ንዕኡ ክትከውን። ስለዚ ሎማዓንቲ ኣዌርነስ ይሃልኻ፣ ንኣእምሮኻ ሎማዓንቲ ኣነቓቕሓዮ። ሓለፋ ኤቭሪቲንግ ክፍቀር ዘለዎ እግዚኣብሔር እዩ። ሓለፋ ዝኾነ ይኹን ክሰዓብ ዘለዎ እግዚኣብሔር እዩ። ሓለፋ ዝኾነ ይኹን ናትካ ኮኔክሽን ክብርትዕ ዘለዎ ምስ እግዚኣብሔር ጥራሕ ክኸውን ዘለዎ። እንድሕር ደኣ ገለ መጺኡ ነገራት እንድሕር ልብኻ ዘርፈሎ ኮይኑ፣ ፕሊስ ሎማዓንቲ ተመለስ። እግዚኣብሔር ደሊካ ኣሎ። ምክንያቱ ብለካ ሎማዓንቲ ዘውፅእ መልኣኽ ኣብዚ ጉባኤ ዘሎ። ሎማዓንቲ እግዚኣብሔር ከምኡ በል ኢልና፣ ኣሜን። ከምኡ በል ኢልና፣ ኣብዚ ጉባኤ ከምኡ ዘለኹ ሎማዓንቲ ምውፃእ ክኾነልካ ይኽእል ኣሎ። እግዚኣብሔር ሲ ብምሉእ ልብኻ፣ ብምሉእ ሓሳብካ ከተፍቅሮን ክትግዝኦን ደልዩ ኣሎ። ዓቕሚ የብልካን፣ መልኣኽ መፂኡ ኣሎ ውፅእ። ምሽ ለካ ሎጥ ሲ ኢለ፣ ሓቀይ ሎጥ ክዛረብ ከሎ ሎማዓንቲ ሎጥ እንታይ ገይሩ? ውፃእ ጥራሕ ኣይኮነ ኢሉ። ውፃእ ተሎስ ምስ ደንጎየ ሲ ስሒቡ ይውፅእዎ። ቃል ኣምላኽ ኣንብብዎ፣ 19:6። ምስ ደንጎየ ሲ እንታይ ገይሮ? ስሒቡ ኣውፂዎ እንታይ ኢልዎ? ቦታኻ ኣይኮነን እዚ። ኣምላኽ የፍቅረካ እዩ። ናበይ ኣቢልካ ደም ኢልዎ? ናበይ ኪድ ኢልዎ? ናብ ከረን ኣቢልካ ህደም ኢልዎ። ኣንታ ኣሜን ዓው ኢልካ። ቦታ እስከ በል። ከረን እስከ በል። ቦታ እስከ በል። ከረን እስከ በል። ስፍራ እስከ በል። ከረን እስከ በል። ኣብ ምድሪ እስከ በል። ወላ ሓንቲ የብለይን። ከምኡ ብል ነይረ ዓንቶ። ኣብ ምድሪ ወላ ሓንቲ የብልካን። ኣብ ምድሪ ወላ ሓንቲ የብልክን። ናትካ ስፍራ ኣብ ሰማይ እዩ። ስለዚ ሎጥ ወፂኡ ናበይ ከይድ ኣሎ? ናብ ከረን ገጹ ክሃድም ክኽእል ኣሎ። ሰዶምን ጎሞራን ሓዊ ትነድድ፣ ንሱ ከዓኒ ኣብ ከረን ኮይኑ ምስ ኣምላኹ መኣዲ ይበልዕ። ኣሜን ዶ? ስለዚ እግዚኣብሔር ከምዚ ዝደሊ ኣሎ። ኣሜን። ናቱ ጥራሕ ክትከውን፣ ናቱ ጥራሕ ክትኮኒ፣ ንዕኡ ጥራሕ ክትግዝኢ፣ ንዕኡ ጥራሕ ህይወትኪ ክኸውን። ክብሪ ንኣምላኽ ይኹን። ኤርምያስ እንድሕር ተቐቢኡ ካብ ውኛው ነቢ ናይ መን ደኸውን? ነቢ ናይ እግዚኣብሔር ደኸውን። ካብቶም ነቢያት ዝበሃሉ ደሎ ኣብ መጽሓፍ ቅዱስ ደሎ ኤርምያስ ወዲ ነቢያት ኣይኮነን። ደቂ ነቢያት፣ ኩሎም ደቂ ነቢያት እዮም። ኤርምያስ ግን ወዲ ነቢ ኣይኮነን። ሃንደበት እግዚኣብሔር ዝጸውዖ ሰብ እዩ። ዓለም ኣይጥቀመልካን እያ ኢልዎ። ዓለም ኣይጥቀመልካን እያ። ነገራት ኣይጥቀሙልካን እዮም። ንዓኻ ዝጥቀመልካ ኣነ እየ። ምኽንያቱ ቅድሚ ምስራት ዓለም ነቢ ክትከውን ዝተገደገ ቀቢኤካ እየ። መንግስታት ክትፍንቁስ፣ መንግስታት ከዓኒ ክትተክል ኢኻ። ንቓለይ ክተግህሉን ከም ዝፍጸምንካ ክገብሮ እየ። ኣሜን። ኣታ ሰብ ሎማዓንቲ ነግረካ ኣለኹ። መንገዲ ሓደ ነገር ነግረካ ኣለኹ። ኣሜን። እግዚኣብሔር ምሳኻ ኪዳን ኣለዎ። እግዚኣብሔር ምሳኻ ዝዓዮ ዕዮ ኣለዎ። እግዚኣብሔር ምሳኻ ተዛረቦ ዘረባ ኣለዎ። ስለዚ ሎማዓንቲ ኣይተረደእካን፣ ነውጽእ መልኣኽ መጺኡ ኣሎ። ብሓይሊ ሎማዓንቲ ምውጻእ ክኾነልካ እዩ። እቲ ሒዝካ ዘሎ ነገር ናትካ ኣይኮነን። ናትካ ኣይኮነን። ጽቡቕ ዝመስል ነገር፣ ሪፍሌክሽን ዝበዝሖ። ካብ ኣምላኽ ክትሃድም ዝገብረካ። ሎማዓንቲ ኣምላኽ ምስክረይ፣ ሎማዓንቲ ስኻ ሰሪትካ ንብዙሓት ሰባት ምድሓን ትኾን ኢኻ። ኣነ እስከ በል፣ ካብ ሎማዓንቲ እስከ በል፣ ተሰሪተ እስከ በል፣ ንብዙሓት ሰባት ንምድሓን ክኸውን እየ። እግዚኣብሔር ንኸምኡ እዩ ጸዊዕካ። ንብዙሓት ሰባት ንምድሓን ጸዊዕካ። ንብዙሓት ሰባት ንምንጋፍ እዩ ጸዊዕካ። ንብዙሓት ሰባት ንመንግስቲ ኣምላኽ ንምርኣይ እዩ ጸዊዕካ። ላባካ ሻካታካስ። ክነግረካ እየ፣ ኣሜን፣ ክነግረካ እየ። ሓደ ሰብ ጋሻ ኮይኑ ናብ ሓንቲ ከተማ መጽእ እሞኒ፣ ኣብ ከተማ ከዓኒ ናብ ሓደ ገዛውቲ ይኸይድ። ዳኹስቶ ዝበሃል ትፈልጡ ዶ? ሓቂ ይብለካ፣ ዳኹስቶ ዝበሃል ትፈልጡ ዶ? ጋሻ እዩ። ሎማዓንቲ ቤት ኣምላኽ ንምሕታት ሰብ ተመጺኡ፣ ሓባሪ ንስኻ ኢኻ፣ ኣሜን በለን ሎማዓንቲ። ምኽንያቱ እግዚኣብሔር ሲ ንኸምኡ ሎማዓንቲ ኣቑሙካ ኣሎ። ኖ ብኣኻ ሰብ ክጽረፍ፣ ኖ ብኣኻ ኣምላኽ ክጽረፍ፣ ንስኻ ግን ንኣምላኽ ምልክት ኮንካ ሎማዓንቲ ወጺእካ ኢኻ። ብርሃንኩም ይብራህ ሓቂ ኢሉ፣ ነቲ ኣብ ሰማይ ዘሎ ኣቦኹም ምእንታን ክርእይዎ ሲ ብርሃንኩም የዕሪ እንታይ ይኹን? ይብራህ ድዩ ሓቂ ኢሉ? ብርሃን ናትካ ሲ መሕበሪ ናይ መንግስቲ ኣምላኽ ቦታ እዩ። ኣንታ ኣሜን በል ሎማዓንቲ። ናተይ እስከ በል። ብርሃን እስከ በል። መሕበሪ እስከ በል። ናይ መንግስቲ ኣምላኽ እዩ። መን ኣሎ መንግስቲ ኣምላኽ ብኡ ክሕበር ደሊ ሰብ ኣብ ማእኸልና? መን ኣሎ ሎማዓንቲ መንግስቲ ኣምላኽ ሲ ኣነ ሲ መሕበሪ መንግስቲ ኣምላኽ እዩ ዝብል ሰብ መን ኣሎ? ኦ፣ ሃሌሉያ፣ ሃሌሉያ። በዓል ዳዊት ከምኡ እዮም ነይሮም። ዳዊት ተንቢብካ እንታይ ነይሩ? ምስካ መሕበሪ ናይ መንግስቲ ኣምላኽ እዩ። ጳውሎስ ዘልካ መሕበሪ ናይ መንግስቲ ኣምላኽ እዩ። ዮሃንስ ዘልካ መሕበሪ ናይ መንግስቲ ኣምላኽ እዩ። ሎማዓንቲ ኣብ ዘመን እዚ፣ ኣብ ግዜ እዚ እግዚኣብሔር ሰብ ይደሊ ኣሎ። እንታይ ይደሊ ኣሎ? መን እዩ መሕበሪ መንግስቲ ኣምላኽ? ንመንግስቲ ኣምላኽ ዘሕብር መን እዩ? ዝወፀ ጥራሕ እዩ። ዝወፀ ጥራሕ እዩ። ሎማዓንቲ ዝወፀ፣ ካብ ሲስተም ዝወፀ፣ ካብ ናይ ዓለማውነት ዝወፀ፣ ዓለም ነትሕዞ፣ ዓለም ነሸንፎ፣ ብፍቕሪ ኣምላኽ ዝነደደ ሰብ ሎማዓንቲ እግዚኣብሔር መሕበሪ ገይሩ ክጥቀመሉ እዩ። ኣሜን በለና ዓወይካ ሎማዓንቲ። ተረኛ ኢኻ ሎማዓንቲ። ኣሜን። ህያው እግዚኣብሔር ንዕራ ንጳውሎስ ዕልካ እንታይ ኢለካ ጳውሎስ ሚልካ ብምጽኣት፣ 13 መጽሓፍ ናይ ጳውሎስ ኣንብበኒ ኢኻ። 13 ናይ ጳውሎስ መጽሓፍ ኣንቢብካ እንታይ ይብል? ብምጽኣት ጎይታና የሱስ ክርስቶስ ኣኽሊል ትምክሕትና ንስኻትኩም እዮም ማለት እዩ። ኣነ ንዓኹም ሲ መንግስቲ ኣምላኽ ሲ ተገይረኩም እየ፣ ኣርእየኩም እየ። ሎማዓንቲ ዝምካሕ ሰብ ኣሎ ድዩ ማእኸልና? ዝምካሕ ሰብ ብምንታይ ዝምካሕ? ብዕዮ እዩ ዝምካሕ። ሎማዓንቲ ኣምላኽ ምእንታን ብዕዮኻ ክትምካሕ ሲ ቅብኣት ሎማዓንቲ ኣብ ልዕሌኻ። ኣምላኽ ምስክረይ፣ እንድሕር ደኣ ወፂኻ ትሓስቦ ሓሳብ ናይ ሰማይ ሓሳብ ጥራሕ እዩ። ናይ መንግስቲ ኣምላኽ ሓሳብ ጥራሕ ትሓስብ። ሃሌሉያ። ኦ፣ ያ፣ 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 ያ። ደስ ብለኒ ዮሃንስ ዝበል ምሻሎ? ዮሃንስ፣ ሃዋርያ ዮሃንስ ጠዓምናዮ ኢሉ። ዝጠዓምናዮ፣ ዝዳህሰስናዮ፣ ዝተንከፍናዮ፣ ብዛዕባኡ ሲ እንታይ ገብር ኣለና? ንነግረኩም ኣለና። እሱ ማለት ሓቂ እዩ እሱ። ሓቂ እዩ እሱ። ኣሎ። ሞይቱ ሲ ካብ ሙታት ዓብዩ ተሲኡ። ኣብ የማን ዝፋን ኣምላክ ከዓኒ ተቐሚጡ ኣሎ። ንዓኹምን ንዝመጽእ ኩሉ ተስፋ እዩ እሱ። ተስፋ እዩ። ኣሜን። ስለዚ እንድሕር ደኣ ዮሃንስ ዒልካ ካልእ ኣይዛረብን። እንታይ ትብል? ንሕና ምልክት ኢና። ንሕና መሰኻኽር ኢና። ናይ ምንታይ? ናይ የሱስ ክርስቶስ። ኣንታ ሎማዓንቲ ምስክር ኣሎ ድዩ ማእኸልና? የሱስ ጎይታ እዩ። ምስክር ኣሎ ድዩ ማእኸልና? ኦ፣ ሃሌሉያ። ማካሳካዳ ካሻካስ። የሱስ ጎይታ እዩ። ኣምላኽ ምስክረይ ሎማዓንቲ። ከም ሲምሶም ቅብኣቱ ዝበዝሕ ሰብ ኣሎ። ኣሜን። ከም ሲምሶም ጨጉሩ ዝነውሕ ሰብ ኣሎ ማእኸልና። ገለ ነገር ሎማዓንቲ ክልወጥ። ኣሜን። ምክንያቱ ድሕሪ ምውጻእ ሲ ምዕያይ ጥራሕ እዩ ዝኸውን። ምስክርነት ጥራሕ እዩ ዝኸውን። ክገርመኩም ሲ፣ for your surprise፣ ኣብ ኡጋንዳ ክንደይ ኣማን ኣሎ? ክንደይ ህዝቢ ኣሎ? 120,000 ሰብ ኣሎ። ክንደይ ኣማን ኣሎ? 3000። 3000። ምዃኑ ዲሞክራሲ ናይ ምስባኽ ዕድል እናሃለወና ከሎ ደቂስና ኣለና ማለት እዩ። ደቂስና ዘለና። ኣንታ ደቂስካ ዘለኻ ተስእ እሞኒ ክርስቶስ እንታይ ክገብረልካ እዩ? ከብርሀልካ እዩ። ኣንታ ደቂስካ ዘለኻ ተስእ። ሎሚ ምሕዝነትካ ንዕዮ ኣምላኽ ይኹን። ሎሚ ምስራሕካ ንዕዮ ኣምላኽ ይኹን። ሎሚ ምንባርካስ ንዕዮ ኣምላኽ ይኹን። እንታይ ገይረ ሓሊፈስ ክትብል ኣለካ። እንታይ ገይረ ሰጊረያ ትማሊ? እንታይ ሰሪሐ ሰጊረያ ትማሊ? እንታይ ጸልየ ምስ ኣምላኽ እንታይ ተዘራሪበስ ሓሊፈያ ትማሊ? ገለ ሰባት ምስ ሰባት ሓሪቕኩምሲ ምስ ኣምላኽ ትኹርዩ እዩ። ከምኡ ድባል ኣይሰርሕን። ኣሜን። ንሕና ህይወትና፣ ስጋና፣ ነብስና ብምሉእ ዘለና ንዑ ኢና። ኣሜን። ከፊእና ጥዒምና ንዑ ኢና። ኣህሊና ኣህሊና ንዑ ኢና። ኣሜን። እሱ እዩ ኣብ ህይወትና ክኸብር ዘለዎ። የሱስ ጎይታ እዩ። ደው ኢልና ክንጽሊ ኢና። ሻክላ ቦሶሪ ክላቦሪያስ። ኦ፣ ሃሌሉያ። ሪካና ማሳ ክላቦሪያ ላቦ፣ ሶሪ ክላቦሪያስ። እስከ ክንባረኽ ኢና እግዚኣብሔር። ሎማዓንቲ እግዚኣብሔር ናይ ምውፃእ መዓልቲ ገይሩላ። ኣሜን። በቃ ንሙሴ ልኢኹ ንህዝቢ እስራኤል ካብቲ መከራ ኣውፂኦም ሎማዓንቲ ላይካ እስኻ ንብዙሓት ሰባት ካብ መከራ ንምውፃእ እግዚኣብሔር ክጥቀመልካ። ኣሜን። ንብዙሓት ሰባት፣ ንብዙሓት ሰባት፣ ንብዙሓት ሰባት እግዚኣብሔር ንምውፃእ፣ ኣብ ጸልማት ዘለዉ፣ ኣብ ሽግር ዘለዉ፣ ኣብ ማእሰርቲ ዘለዉ፣ ኣብ ዝተፈላለየ ወልፊ ተኣሲሮም ዘለዉ ብዙሓት ሰባት እግዚኣብሔር ሲ ንዓኻ ንምውፃእ ጥቀመልካ። እግዚኣብሔር ንዓኻ ንምውፃእ ጥቀመልኪ። ማራ ካቶ ሪቫ ባባ ሳክላሪያ ላቦስ ክላቦሪያ ላቦስ ሪቫ ናማ ክላሪያ ላቦንቶ ዲካስ። ክብሪ ንኣምላኽ ይኹን። ድራር ጎይታ ስለ ዘለና፣ ድራር ጎይታ ኣለና። ቅድሚ ድራር ጎይታ ገለ ሰብ ክጽሊ፣ ኣሜን። ንገለ ሰብ ክጽሊ፣ ቅድሚ ድራር ጎይታ፣ ጎይታ ክርኢ እንጸንሐ ገለ ሰብ ክጽሊ፣ ኣሜን። ንገለ ሰብ ጸልየ ኣለኹ፣ ንገለ ሰብ ክጽሊ። ማራ ኮስ ክላቦሽ ቦሪያ ና። ኦ፣ በቲ ድሕሪ ዘለዉ ክልቶም ጸልዮም። ድሕሪ ቅድሚኻ ጸንሓ ክልተ ኣለዋ። ማራ ካሳ ክላቦስ ክላቦሪያ ላቦስ ያላቦንቶ ክላቦሪያ ላቦስ። ሪቫ ናማ ናማ ክላድራ ላቦሪያ ላቦሪያ። ዋ። ሽዲዲዲዲ ያላቦ። ኦ፣ ሃሌሉያ። ንዓ ጸለይ። ዋ። ሽዲ በደበ ክለ ላቦሪያ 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 ላቦሪያ። ኦ፣ ኢየሱስ፣ ሃሌሉያ። ማካሳ ካቦሽ። ሪካዳ ቦሪ ክላቦስ ክላቦሪያ ቦሪ ክላቦሪያ። ሪቫና ማንቶ። ሃሌሉያ ኢየሱስ። እስከ ኣምላኽ ንባርኮ፣ ክብሪ ንኣምላኽ ይኹን። ኢየሱስ ኣሎ፣ ኣሜን። ሎሚ ህይወት ሰብ ክልውጥ እዩ እግዚኣብሔር። ዘውፅእ መልኣኽ ሎማዓንቲ ብዙሕ ተኣምራት ገብሪ። እቲ ነጋሽ ኣምፅልና ማለት እዩ። ክልቲኦም፣ ክልቲኦም። ሽዲ ቫራቦስ፣ ክሮቦስ፣ ክለበ፣ ክለቦ፣ ደለቦስ፣ ክለበ፣ ደለቦ፣ ደለቦ። ኦ ኢየሱስ። ሻና ማክላ ቦቶ ላ ቦቶ ላ ቦንቶ ክላ ቦላ ቦሶ ሪፓ ፓፓስ። ሪፓና ማክላ ላ ቦቶ ክላ ቦላ ቦንቶ ሪክላ ባሳ ክላ ላ ቦቶ ሪቫና ማክላ ቦላ ቦሶ ሪክላ ቦዳ ሪቫላ ቦሽ ያላ ባንታ ሰካ ኦራ ባካ ተካሽ ሲ ዳዳ ባዳ ክላ ዳላ ቦንቶ። ኢየሱስ ኣሎ፣ ኣሜን። ሎማዓንቲ ኣብዚ ጉባኤ እዚ ነገረካ ሎማዓንቲ ገለ ነገር ክትኮስ እዩ፣ ኣሜን። ናይ እግዚኣብሔር ክብሪ ሎማዓንቲ ክትኮስ እዩ። ሎሚ ተሰኪምካዮ ትኸይድ ነገር ኣሎ። ሎሚ ጽዒንካዮ ትኸይድ ነገር ኣሎ፣ ኣሜን። ነዚኦም ክጽልየሎም እየ፣ ድሕሪኡ ክጽልየ ሓንሳብ፣ ኣሜን። ሽዑ ናብ ዛረ ጎይታ ክንከይድ ኢና። ሽዑ ኸዓ ክጽልየ፣ ኣሜን። ሽዑ ነምልኽ ኢና፣ ሽዑ ክንውድእ ኢና። ማሻ ካታራ ካራቦስ፣ ሊካራቦስ፣ ወሪ ባራቦስ። ንዓስ ናይ ኣምላኽ ሰብ። እወ፣ ገለ ነገር በቃ እግዚኣብሔር ሲ ደሊካ ኣሎ እንዲ፣ ደሊካ ኣሎ፣ ገለ ነገር ደሊካ ኣሎ፣ ኣሜን። በዝኹም ምስኡ ኹን። ሻና ማክሎ ዲያላቦስ፣ ክላቦ ዲያላቦ፣ ዲናሞስ፣ ላዳቦስ፣ ባኻ ክጅምር፣ ኣሜን። ባኻ ክጅምር። እግዚኣብሔር ከምዚ ኢልና፣ ኣሜን። ማራ ካንቶ ሶቪና ማሳ ክላቦስ ያላቦስ። ናይ 5 ዓመት፣ ናይ 5 ዓመት ንኣምላኽ ዝጸበኻዮ ነገር እግዚኣብሔር ሎማዓንቲ መዓልቲ ኣኺሉ ናይ መልሲ ነገር ሎማዓንቲ ኣምላኽ ኣብ ልዕሌኻ ክገብር ኮረ ኣለኹ። ናይ 5 ዓመት ካበይ ኢኻ መጺኻ ናብዚ? ካብ ሱዳን። ሱዳን። ሱዳን፣ ያ። ማራ ካሲላቦስ። እግዚኣብሔር ኢልኒ ናይ 5 ዓመት ንኣምላኽ ዝጸበኻዮ ነገር፣ ክመውት ዝደለየ ነገር፣ ዝተበላሸወ ከም ብሓድሽ እግዚኣብሔር ትንሳኤ ክገብር ኮረ እየ። ኣሜን። ትንሳኤ ክገብር ኮረ፣ ኣሜን። ክነግረካ እየ። ኣሜን። ማካቶስ። ሱዳን ነርካ ምሽ? ያ። ሱዳን ነርካ። ሱዳን ነበርካየን ኡጋንዳ ዘለኻዮ ናብራ በበይኑ እዩ። ሱዳን ኣጸቢካ ንኣምላኽ ትፈልጦ ነርካ። ኣጸቢካ። ኣብዚ መጻኻ ግን ነገራት እናሞተካ፣ እናሞተካ ከይዱ። እግዚኣብሔር ሎማዓንቲ ትንሳኤ ይገብር የለኒ። ኣሜን። ህያው እግዚኣብሔር ንስኻ ቅቡእ ናይ ኣምላኽ ሰብ ኢኻ። ኣሜን። ኣብ ውሽጥኻ ሓይሊ ኣሎ። ኣሜን። ግን ሕጂ ንኣምላኽ በኺኻ ኣለኻ፣ ነቢዕኻ። እንታይ ገይረ እግዚኣብሔር ኢልካዮ? እንታይ ገይረ መዓር ክንዚ ኢልካዮ? ኣምላኽ ምስክር ክነግረካ፣ ኣሜን። ማካቶሮቦስ፣ ኦቪና፣ ማክላቦስ፣ ሊቫናሞስ ክነግረካ እየ። ድሕነት ባምቻሉ፣ ድሕነት ትምህርቲ፣ ድሕነት ትምህርቲ ክትምህር ከለኻ ርእየካ። ፕሬይ ግሩፕ ዝበሃል ኣሎ። ክጽሊ ከለኻ ርእየካ። ያ፣ ፕሬይ ግሩፕ። ምስ ናይ ኣምላኽ ሰባት ለጊብካ ከተበርትዕ ከለኻ ርእየካ። ያ። መዓት ፍልጠት ኣብ ኣእምሮኻ ኣሎ። ቃል ኣምላኽ መሊእኻ ኣለኻ። ኣሜን። ኡጋንዳ ዝመጻኻ ግን ነገራት እናሞተ፣ እናጠፈ፣ እናጠፈ ኸይዱ። እግዚኣብሔር ሎማዓንቲ ብሸውዓተ ዕጽፊ መሊሰዮ ኣለኹ ኢሉ። ኣሜን፣ ኣሜን። ወደይ ንዕዮ ጥራሕ እየ ጸዊዐኒ። ኣሜን። ንዕዮ ጥራሕ እየ ጸዊዐኒ። ኣሜን። ሓደ፣ ሕራይ፣ ካልኣይ ማካ ትሮቦስ፣ ወረቐትካ ሎማዓንቲ ኣምላክ ካብ ታሕቲ ንላዕሊ ከምጾ እዩ። ኣሜን። ኣይፈልጥን እንታይ ወረቐት ካብ ታሕቲ ተሓበ ንላዕሊ ከምጾ ከሎ ርእየኒ። ምክንያቱ ሪካና ማስታካሽ እግዚኣብሔር ካበይ ኣውጺእካ ትፈልጥ ኢኻ፣ ምሽ? ያ። ካበይ ኣውጺእካ ትፈልጥ ኢኻ። ካብ ደዶ ጸልማት ኣውጺእካ እግዚኣብሔር። ንሓደ ክብርኻ ኣምጺእካ። ትመጽእ ከላ ብተኣምራት ኢኻ ናብ ጎይታ መጺእካ። ያ። ብተኣምራት። ምክንያቱ ቀሊል ሰብ ኣይኮንካን። ብቐሊል ትኣምን ሰብ ኣይኮንካን። ንዝኣመንካሉ ከኣኒ ኣይትፍንውን ኢኻ። እግዚኣብሔር ኢልኒ፣ ኣነ ኣውጽኤ ኢልኒ። ኣሜን። ካብ ኡጋንዳ ከሎ መዓንቲ ከውጽኤ ኢልኒ። ኣሜን፣ ኣብ ኣሜን። ኡጋንዳ ግን ክብሪ ኣምላክ ትርኢ ኢኻ፣ ኣሜን። ኣሜን። ኣብዚ ቦታ እዚ ኣምላክ ሲ ክብሩ ከርእየካ እዩ። ኣሜን። ምክንያቱ ናይ ክብሪ ቦታ እዚ ቦታ እዚ፣ ኣሜን። ኣሜን፣ ኣሜን። ገለ ነገር ክልወጥ እዩ። ኣሜን። ገለ ሓይሊ ትቀበል ኢኻ። ኣሜን። ኣምላክ ምስክረይ፣ ማካ ታራቦስ፣ ሱዳን ከነጊርካ? 6 ዓመት፣ ኣዘ ነጊርካ? ዓመትን ወርሕን። በጌታ በየሱስ 5 ዓመት እዩ። 5 ዓመት። ያ። ቅድሚ 5 ዓመት ዝተጀመረ ነይሩ። ተጀመረ ነይሩ። ሎማዓንቲ ከም ብሓድሽ ኣምላኽ ተስዮ፣ ኣሜን። ኣሜን። ተስዮ፣ ኣሜን። እግዚኣብሔር ናይ 5 ዓመት ዕዮ፣ ናይ 5 ዓመት ኣገልግሎት፣ ኣሜን። እግዚኣብሔር ሎማዓንቲ ሪስቶር ገብሮ፣ ኣሜን። ኣሜን። ኣቦ ሎማዓንቲ ይቆጽል ኣለኹ። በኢየሱስ ሎማዓንቲ ሓይሊ ይቀበል። ብምልኣት ሎማዓንቲ ውጻእ። በኢየሱስ ሎማዓንቲ ውጻእ። ማራካስ። እግዚኣብሔር ከም ዝድና፣ ኣሜን። ተቱቲቲ እንታይ ኣለካ ምሳኻ? ተቱቲከ። መን ሽምካ? ቤኖር። ቤኖር ማን? ተመስገን። ተቱቲ? ተመስገን። ላ ባክላቦስ ከባክላቦስ። እግዚኣብሔር ሎማዓንቲ በጺሕካ ኣሎ። ምልክት ሕራይ እዚ? ኣሜን። ኣምላኽ በጺሕካ ኣሎ። ኣሜን። ኣሳጊርካ ኣሎ። ጉዳይካ ተወዲኡ ኣሎ። ኣሜን። እግዚኣብሔር ኢልኒ፣ ከፍርዮ ኢልኒ፣ ኣሜን። ከብዝሖ ኢልኒ፣ ኣሜን። ክዕርፎ ኢልኒ። ኣሜን። ኣብ ህይወትካ ዝኾነ ነገር ክትበዝሕ ኢኻ፣ ኣሜን። ክትዓርፍ ኢኻ፣ ኣሜን። ክትሳገር ኢኻ። ኣሜን። ኣምላኽ ባሪኽካ ኣሎ። ኣሜን። ኣሜን። ተባረኽ። ባርኸካ ኣለኹ። ዘመንካ ይባረኽ። ትፈልጦ ዲኻ? ንዓ ትፈልጦ? ትፋለጡ? ኣበይ ትፈልጦ? ኣብዚ ወላ ኣብዚ ዓዲ? ኣብዚ። ባርኸካ ኣሎ ሎማዓንቲ። ዘመንካ ይባረኽ። ህይወትካ ሎማዓንቲ እግዚኣብሔር መጀመርታ ኣብ ወደይ ፈውሲ ገይረ ኣለኹ ኢሉኒ። ኣሜን። ፈውሲ ኮይኑሉ፣ ኣሜን። ኣሜን። መጀመርታ ፈውሲ። ኣሜን። ከምዚ ኾንካ ኔርካ፣ ትርኢትካስ ከምዚ ኮነ ነይሩ። ትርኢትካስ ከምዚ ኮነ ነይሩ። ሰይጣን ተዋጊእካ ኣሎ። ሎማዓንቲ እግዚኣብሔር ንወደይ ፈዊሰ ኣለኹ ኢልና፣ ኣሜን። ሓደ። ኣሜን። ካልኣይ ገንዘብ፣ ዝጠፍአ ገንዘብ ኣሎ። ዝጠፍአ ገንዘብ ኣሎ። ዝተታሕዘ ገንዘብ ኣሎ። ኣጋንንቲ ዝሓዝዎ ገንዘብ። ሎማዓንቲ እግዚኣብሔር ምምላስ ገይረ ኣለኹ ኢልና፣ ኣሜን። ኣሜን። መዓስ መጺእካ ናብዚ? 4 ወርሒ ገይረ። ካበይ? ካብ ኣዲስ ኣበባ። ካብ ኣዲስ ኣበባ ናብዚ መጺእካ። 4 ወርሒ ጌርካ ኣለኻ። እግዚኣብሔር ኢልኒ ብኽብሪ ክመልሶ እየ ኢልኒ። ኣሜን። ትምለሶ ንኣዲስ ኣበባ ኣይኮነን፣ ናብ ኤርትራ እዩ። ክትምለስ ከለኻ ግን ብኽብሪ ኢኻ ትምለስ። ምክንያቱ ኣሜን። ናትካ ነገር ኣጋንንቲ ዝበልዖ ኣምላኽ ብሓይሊ ክመልሶ እዩ። ኣሜን። ናትካ ነገር ሲ ብሓይሊ። ማካ ኣሜን። ትሮፎስ ያላዎስ። ኣሜን። ኣእዳውካ ኣምላኽ ባሪኾ እዩ። ኣሜን። ሞያ ኣለካ ድዩ? እዋ። ምስ ኣእዳውካ ተሓዝ? እዋ። ምስ ዕንጨይቲ ተሓዝ ኣለካ? ምስ ዕንጨይቲ ተሓዝ፣ ምስ ዕንጨይቲ። ናይ ሞያ፣ ናይ ፈለኛሞ ነገር። ማራካ ሳክላቦስ ክሎቦዲያላቦስ ኣላቦስ። እግዚኣብሔር ንወደይ ባሪኸዮ ኣለኹ ኢልኒ። ኣሜን። ክልተ ግዜ ተራኢኻ። ኣሜን። ክልተ ግዜ ተራኢኻ ኣለኻ። እዋ። እግዚኣብሔር ሎማዓንቲ ናብ ክብሪ ክመልሶ ኢልኒ። ኣሜን። ክነግረካ፣ ኣሜን። ማካ ትሮቦስ ያላቦስ። 99፣ 2000፣ 2001፣ 2002 ናይ በረኸት ዘመንካ እዩ ነይሩ። ኣሜን። ናይ በረኸት ዘመንካ እዩ ነይሩ። ድሕሪ መጺኻ፣ መጺኻ፣ ኣብ ሓደ ግዜ ግን ኣጋንንቲ ጸቢኦምኻ ገንዘብካ ክብላዕ ከሎ ርኢኻ። እዋ። ህይወትካ ክብላዕ ከሎ ርኢኻ። እዋ። ሎማዓንቲ እግዚኣብሔር ባሪኸዮ ኣለኹ ብሓድሽ ኢልኒ። ሎማዓንቲ ባሪኸዮ ኣለኹ ብሓድሽ ኢልኒ። ኣሜን። ካብቲ ነበሮ ንላዕሊ ሎማዓንቲ ኣብዚሐ ክባርኾ ኢልኒ። ኣሜን። ሰብ እናረኣየ፣ ዝፈልጠካ ሰብ እናረኣየ። ማራካስ። ብዙሕ ሰብ ትፈልጥ ኢኻ፣ ምሽ? ብዙሕ ሰብ ትፈልጥ ኢኻ። እዋ። ብዙሕ ሰብ ትፈልጥ ኢኻ። እዋ። እግዚኣብሔር ሰብ እናረኣየ ሎማዓንቲ ከኽብሮ ኢልኒ። ኣሜን። ካልኣይ ዝበልኩኻ ዓንተ ሽም ኣንጻርካ ትለዓለ ሎማዓንቲ ኣፉ ዓቢሱ ኣሎ። ኣሜን። እግዚኣብሔር ንወደይ ሎማዓንቲ ባሪኸ ኣለኹ ኢልና። ኣሜን። በየሱስ ሎማዓንቲ ባሪኮ፣ በየሱስ ሓይሊ ቀበል ሎማዓንቲ። በየሱስ ተፈወስ። ዲና ማክላቦስ ክሎቦሽ ክላባላቦስ። ላቫንታ ክላዲያላቦስ ኦሪቫናሞስ ኦሪ ክላቦስ ኦሪቫስ። ከምዚ ኢለ እግዚኣብሔር። ሓደ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ ቁጽሪ እንታይ እዩ? ክንደይ ኣሕዋት? ሓሙሽተ። ሓሙሽተ? ሓሙሽተ። ሓሙሽተ ኣሕዋት። የስ። ሓሙሽተ ኣሕዋት። ብዘይ ብኣኺ ሽዱሽተ ኣለዉ ድዮም? ሓሙሽተ ኣሕዋት። ብዘይ ብኣኺ ሽዱሽተ ኣለዉ ድዮም? ኖ፣ ኖ። ኣዴኺ ኣላ? ኣቦኺ ኣሎ? ብዘይ ብኣኺ ሽዱሽተ ድዮም? እስከ ቁጸሪ እዮም። ኩልምልናስ ሸሞንተ ኢና። ሸሞንተ? ክንደይ ኣሕዋት? ሓሙሽተ ኣሕዋት። ማማ፣ ሸውዓተ። ባባ፣ ወዲ ሓፍተይ ከኣ ምሳና። ሸውዓተ። ናትኩም። ኦኬ፣ ሸውዓተ። ሸውዓተ። ብዘይ ብኣኺ ሽዱሽተ ኣለዉ። ያ። ሎማዓንቲ እግዚኣብሔር ኢልኒ፣ ጓለይ ንበረኸት ገይረ ሎማዓንቲ ከውጽኣ ኢልኒ። ኣሜን። ንሽዱሽተኦም ሲ ንበረኸት፣ ኣሜን። ምክንያቱ ኣሜን። ብሽዱሽተኦም ክጽሊ ከለኺ ርእየኪ ኣለኹ። የስ። ብሽዱሽተኦም ሲ ንኣምላኽ ክጽሊ ከለኺ። ንኣምላኽ ኣነ ኣይፈልጥን፣ ሽዱሽተ ኢልኒ እግዚኣብሔር። የስ። እዚ ኣሕዋትኪ ኣርባዕተ እዮም፣ ኣዴኽን ኣቦኽን ሽዱሽተ ኮይኖም ኣለዉ። ስለ ሽዱሽተኦም ምስ ኣምላኽ ክጽሊ ከለኺ ርእየ፣ ምስ ኣምላኽ ክትማጎቲ ከለኺ ርእየ። እግዚኣብሔር ኢልኒ ንጓለይ ኣየሕፍረን ኢልኒ፣ ኣሜን። ኣሜን። ንጓለይ ሲ ኣየሕፍረን ኢልኒ። ኣሜን። ብጥዕና ብህይወትን ብሰላምን፣ ብጥዕናን ብህይወትን ብሰላምን። ኣሜን። በዚ ሰለስተ እዚ ንኣምላኽ ትልምኒ ኣለኺ። ህይወት ዝረኽቡ ሰባት ኣለዉ፣ ጥዕና ክረኽቡ ዘለዎም ሰባት ኣለዉ፣ ሰላም ከኣ ክኸውን ኣለዎ። ኣሜን። በዚ ሰለስተ ነገር እግዚኣብሔር ምእንታን ክሰርሕ ሎማዓንቲ ጸሎት ጓለይ ሰሚዐ ኣለኹ ኢልኒ። ኣሜን። ህያው እግዚኣብሔር ኣብ ቀረባ ግዜ ህይወት ዝረኽቡ ኣለዉ፣ ኣሜን። ትንሳኤ ዝኾነሎም ሰባት ኣለዉ፣ ኣሜን። ሰላም ዝኾነሎም ሰባት ኣለዉ፣ ኣሜን። ዝፈወሱ ሰባት ከኣ ኣለዉ፣ ኣሜን። ኣሜን። ብዛዕባ ኣሕዋትኪ፣ ብዛዕባ ስድራኺ ሎማዓንቲ ኣምላኽ ሓሊፉ ኣሎ። ኣሜን። ብዛዕባኻ ኣምላኽ ሎማዓንቲ ከምዚ ኢልና፣ ኣሜን። ሎሚ ኢልኒ፣ ኣብ መድረኽ ሎማዓንቲ ክገልጻ እየ ኢልኒ። ኣሜን። ህያው እግዚኣብሔር ዝነበርክዮ ሃይላይት እዩ። ካብ ሎማዓንቲ ግን ብትንቢት፣ ብመዝሙር ብሓይሊ ኣምላኽ ሎማዓንቲ ገሊጹ ኣውጺእኩላ። ኣሜን። ኣሜን። ኣቦ ሎማዓንቲ ባረክዋ። በጌታ በየስም ሰብ ዝሰምዖ መዛሙር ሎማዓንቲ ስማዕ። ኣጋንንቲ ዝናወጽሉ በኢየሱስ ሎማዓንቲ ውጻእ እግዚኣብሔር። ብሓይሊ ዝወጽእ ሎማዓንቲ ጸለኹላ። ኢየሱስ እግዚኣብሔር በጺሐ ኣለኹ ኢልና። ኣሜን። ሎማዓንቲ ጸለኹልኪ። ናይ ፈውሲ ሓይሊ ኣብ ልዕሊኺ ምጻእ። ናይ ፈውሲ ሓይሊ እግዚኣብሔር ምእታውኩም ምውጻእኺ ሎማዓንቲ ይተሓሎ። ደቅኺ ሎማዓንቲ ይወሃቡኺ። ሰላም ቤትኪ ሎማዓንቲ ይብዛሕ። ህያው እግዚኣብሔር ከምዚ ኢሉ እግዚኣብሔር ራካቶ ሮቮስ ሲክላባስ ሳክራቦስ ኦሪባርስ ሊባስ 87 ዝበሃል ዓመት ምሻሎ፣ 87 ዝበሃል ዓመት፣ 87 86 ዝበሃል ዓመት ኣሎ ምሻ፣ ዝሓለፈ 86 ን87 ዝሕልፍ ዓመት ካብ ሞት ኣምላኽ ከምዚ ገይሩ ውፅኢኪ። ካብ ሞሲ ከምዚ ገይሩ ኣምላኽ ውፅኢኪ። 86 87 ዘስግር ዓመት ካብ ሞሲ ከምዚ ገይሩ ኣምላኽ ውፅኢኪ። ክዝክሬኺ እግዚኣብሔር ዝገበልክ ተኣምራት ሽዑ ኣሎ ኣይወት ዝገበሮ እግዚኣብሔር ኢልን ሕጂ ኸኣ ካብኡ ዝበልፅ ተኣምራት ክገብር የልን። ካብኡ ዝበልፅ ተኣምራት ክገብር የልን። ካብኡ ዝበልፅ ሓይሊ ክገብር የልን። ኣሜን። ኣቦ ሎማዓንቲ ባርኳ። ዓሪፋ ሎማዓንቲ በር ነዴኺ ሎማዓንቲ ሰላም ምድልያ ኣሎ፣ ሰላም ሂብያ ኣለኹ። ኣሜን። ሰላም በቃ ሰላምን ፈውስን ነዴኺ ነቦኽን። ኣሜን። እቲ ምድሓንካ ንኣሕዋትኪ። ኣሜን። ሎማዓንቲ ፈውስን ሰላምን ሎማዓንቲ ኣብ ቤት ክመጽእ ኣሎ። ኣቦ ሎማዓንቲ ባርኳ። ሰላማ ሎማዓንቲ ይብዛሕ። ዕረፍቲ ሎማዓንቲ ትኹነላ። ፈውሲ ክኸውን ሎማዓንቲ ጽልኹላ። በኢየሱስ ኣሜን። ተባረኺ። ሻና ማካትሮስ ሊካላቦስ ክላዲያላቦስያ እባርኸኪ ኣለኹ። ዘበንኪ ይባረኽ፣ ህይወትኪ ይባረኽ። ታሪኽ ሎማዓንቲ ይለወጥ፣ ታሪኽ ሎማዓንቲ ይለወጥ። ክልተ ነገር ክጽልየልኪ፣ ኣሜን። ክልተ ነገር ጸልይሉ እግዚኣብሔር። መጀመርታ እግዚኣብሔር ራካስ ብዛዕባ ጥዕናኺ ሎማዓንቲ ጸለኹ። ሕማም ድበሃል ሎማዓንቲ ኣብ ስጋኺ ከይገዝእ ሎማዓንቲ ቤስም ገኒሐ ኣለኹ። ሙሉእ ጥዕና ኣብ ጅማትኪ፣ ኣብ ቆርበትኪ፣ ስፔሻሊ ኣብ ቆርበትን ኣብ ጅማትን እግዚኣብሔር ሎማዓንቲ ፈውሲ ክኾን ጸለኹልኪ። ሓደ ካልኣይ ናይ መርዓ ደገ ሎማዓንቲ ክፈት ጸልየልኪ ኣለኹ። ጉባኤ እንዳሰምዐ ሎማዓንቲ በጌታ በየሱስ ሎማዓንቲ ባረኩ። ብዝሒ ፍረይ ተመሪሕካ፣ ኣሜን። በጌታ በየሱስ መንፈስ ቅዱስ ሎማዓንቲ ብሓይሊ ሎማዓንቲ ቀበላ ጽልያ ኣለኹ። ፈውሲ ይኹን ዛይራቦ ኣብ መንፈሳዊ ህይወታ ሎማዓንቲ ዓወት ክኾን ጸለኹላ። ብሽም የሱስ ሎማዓንቲ ምውጻእ ምእታዋ ሎማዓንቲ ተባረኸ። በኢየሱስ ናይ እግዚኣብሔር ሓዊ በጌታ እሳት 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 ተቐበል። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ በጌታ ብሓይሊ ሎማዓንቲ ኣብ ህይወታ፣ ብስልጣን ወዲ ኣምላኽ ሎማዓንቲ ኣብ ህይወታ፣ ብሽም የሱስ ሎማዓንቲ ማራካ ቱሮቮ ዲላባ ክላቦስ ክላቦ ዲላቦስ ሪባላቦስ ሪባና ማካታ ሪባና ማሶ ክላቦ ዲላቦስ ሪፓ ፓፓሻ ሺዲ ባራ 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 ክላቦስ ሪባና ማንቶ ሺዲ ባራ ቦሶ ሪክላቦ ሪባ ባባ ሺ ኢየሱስ በኢየሱስ ናይ እግዚኣብሔር ሓዊ ሎማዓንቲ ናይ ኩልቴን ኣሕዋት ሎማዓንቲ፣ ናይ ኩልቴን ኣሕዋት ሎማዓንቲ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት በጌታ የሱስ፣ ናይ እግዚኣብሔር እሳት ሎማዓንቲ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ በኢየሱስ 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 ናይ እግዚኣብሔር እሳት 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 በጌታ የሱስ በጌታ ይንደድ ሎማዓንቲ በጌታ የሱስ ይቃጸል ሎማዓንቲ ይቃጸል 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 ይንደድ በጌታ የሱስ ብሽም የሱስ ማካስ ኣሜን። ክብሪ ንኣምላኽ ይኹን። ከምዚ ኢሉ ናይ እግዚኣብሔር ሰብ፣ ከምዚ ኢሉ እግዚኣብሔር፣ ኣሜን። ሎማዓንቲ እግዚኣብሔር ተኣምራት ኣብ ህይወት ክገብር፣ ኣሜን። ማራቦሶ ክሮቦሶ ሪባላቦስ ሓደ ክልተ ሰለስተ ኣርባዕተ ሓሙሽተ ቁጽሪ እንታይ እዩ? ፋሚሊ ኣርባዕተ ደቀይ። ሰብኣይክን ኣብ ኣስመራ ዘለዉ ሓሙሽተ እዮም። ሎማዓንቲ እግዚኣብሔር ብቕባት ሎማዓንቲ በፂሖም ኢልና፣ ኣሜን። ብሓይሊ ሎማዓንቲ በፂሖም ኢልና። ኣገራሚ ነገር ክኸውን ምእንታን እግዚኣብሔር ሎማዓንቲ ንሓሙሽተ እዮም ባሪኾም፣ ብሓሙሽተ እዮም ትሓስብለህ እግዚኣብሔር ሎማዓንቲ ብሓሙሽተ እዮም ባሪኾም ኣሎ እግዚኣብሔር። ክነግረክ እየ ሎማዓንቲ ዝኾኑ፣ ኣሜን። ክነግረክ እየ እግዚኣብሔር ሎማዓንቲ ዝብለኒ ክነግረክ እየ፣ ኣሜን። መጀመርታ ካብ ዘለኸ ገዛ ምውፃእ ክኸውን እዩ። ኣዝዩ ኣገራሚ ኣደናቂ ዘይክፈሎ ገንዘብ ኣምላኽ ኣሕሊፉ ክህበኪ እዩ። ብምኽንያት ናይ ሰብኣይኪ ስራሕ እግዚኣብሔር ደገ ክኸፍት፣ ኣሜን። ካልኣይ ደቂ ሎማዓንቲ ሃዋርያት ነቢያትን ገይሩ እግዚኣብሔር ሎማዓንቲ ብሓይሊ ኣውፅኦም ኣሎ። ታራ ሰብ ሎማዓንቲ የለን፣ ኣሜን። ካልእ እግዚኣብሔር ጓል የለን ሎማዓንቲ ኢልኒ ብትንቢት ፈውሲ ሎማዓንቲ ክትጥቀመላ ኢልኒ። ኣስመራ ልክዕ ምስ ተመለስኪ እግዚኣብሔር ሲ ቅባት ሎማዓንቲ ዕብዮት ኢለ፣ ኣሜን። ጸጋኺ ዕብዮት ኢለ፣ ኣሜን። በኢየሱስ ክርስቶስ ናዝራዊ እግዚኣብሔር ኣቦ ሎማዓንቲ ኢቻካ ቦስ ከቦስ ሪቫና ሞኮሶ ሪቫዳ ቦሽ ራቫካስ ኣሜን። ባረክኹም ሎማዓንቲ ኣሜን። ንዕ ናይ ክልቲኦም ክጽልየልኩም እየ። ወዲ ኣለኹ ወይታ ኮፈሉ ሻና ሞኮስ። I prophesy ኣብ ቀረባ ግዜ ሰብኣይኪ ኣብ ቤት ክመጽእ እዩ። ኣብ ቀረባ ግዜ እንታይ ኢሉ እግዚኣብሔር ምፍልላይ ክኸውን የብሉን ሓቀምሽ ምፍልላይ ክኸውን የብሉን። ቅልጡፍ ምግጣም ክኸውን ኣለዎ። ቅልጡፍ ዝኾነ ነገር እግዚኣብሔር ኢልኒ ቅልጡፍ ዝኾነ ምርኻብ እግዚኣብሔር ልክዕ ንዑ ምስ ረኣኽዎ ካባኺ ክፍለይ ኣይደለየን እግዚኣብሔር ኢልኒ። ኣብ ቅልጡፍ ግዜ ወረቓቕትኩም ተወዲኡ ብሓንሳብ ምእንታን ክትኮኑ ሎማዓንቲ በጌታ ስም ጸለኹም። ዝዋጋእ ዝጻረር ናይ መናፍስቲ ኣሰራርሓ ሎማዓንቲ ሰይረ ኣለኹ። Every demon's power ሎማዓንቲ ቤስ ሰበረ ይኹን፣ ኣሜን። ምውላድን ምብዛሕን ክኸውን ሎማዓንቲ ጸለኹ። ብሽም የሱስ ፍቕርኹም ደይትንከፍ ኣምላኽ ዝሓለፈ ፍቕሪ ክኸውን ጸለኹ። በጌታ የሱስ ኣሜን። ተባረኹ። ኣሜን። ክብሪ ንኣምላኽ ይኹን። እስከ ሓፍ ንብል ኩላትና ኣብ ዘለና ማራ ካቲላ ቦሶ ሪቫ ባባ ክላ ቦሶ ሪቫ ራቦሽ ሺሪቫና ማሳ ካቦዶ ሪቫ ባባ ፓስታ ክላ ቦዶ ሪያ ሊቫና ሞሶ ኢስ ኣታክላ ቦሶ ሪቫና ማያ። ኣሜን። ክብሪ ንኣምላኽ ይኹን። የሱስ ኣሎ። ኣሜን። የሱስ ኣሎ ኣብዚ ጉባኤ እዚ ሎማዓንቲ። ንምፍታሕ ኣብ ማእኸልና ኣሎ። ንምዕያይ ኣብ ማእኸልና ኣሎ። ሻካታካስ ምርኮይ ተመሊሱ ብሰብ ሎማዓንቲ። ምርኮይ ተመሊሱ ብሰብ ሎማዓንቲ። ሓይለይ ከም ናይ ንስሪ ኮይኑ ንብል ሎማዓንቲ። ማራ ኮቶ ሪቫ ባባ ክላቦስ ያላቦስ ዲናሞ ባራክ ኣለኹ። ዘበንኪ ይባረኽ። ህይወት ሎማዓንቲ ይለወጥ። ክብሪ ኣምላኽ ሎማዓንቲ ኣብ ልዕሌኺ ይምጻእ። እግዚኣብሔር ኢልኒ ተስፋ ኣይትቑረጹ በላ ኢልኒ። ዝበልጽ ነገር ኣብ ቅድሚኺ ኣሎ። ሕጂ ዝሓይሽ ነገር ሎማዓንቲ ኣብ ቅድሚኺ ኣሎ። ኣምላኽ ምስክረይ ዝሓለፍክዮ ተሓልፋ ብጸጋ ኣምላኽ እዩ። ሎሚ ግን ብቕባት ይኹን። ሎሚ ግን ብጸጋ ይኹን። ኣሜን። You are support ኢኺ። ከምዚ ደገፍ እየ፣ ደገፍ ናይ ኣምላኽ ሰባት ደገፍ፣ ንማሕበር ኣምላኽ ደገፍ። ይከላቦስ ሪክላቦስ ኣቦ ሎማዓንቲ ባርክዋ። ኣገራሚ ነገር ሎማዓንቲ ኣብ ህይወታ ለውጢ ይኹን ሎማዓንቲ ኣብ ህይወታ። ሓይሊ ትቀበል ሎማዓንቲ በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ እሳት በጌታ የሱስ እንጀራ ኣቦ ይቃጸል ብሽም የሱስ። እግዚኣብሔር ሰው ኣምላኽ ባርካ ሎማዓንቲ፣ ባርካ ኣለኹ። ዘበንካ ሎማዓንቲ ይባረኽ። ኣብያ ትነብር፣ ኣብያ ትነብር። ሎማዓንቲ ውፃእ ኾነ ኣብዚ ዓዲ ናብ ብዙሕ ሃገር ንምንባር ዘይኮነ ንምዕያይ እግዚኣብሔር ሎማዓንቲ ንወዲ ያውፅእ ኣለኹ ኢልኒ። ከም ዝሓለፈ ኣይኮን ታሪክ፣ ኣሜን። ከም ዝሓለፈ ኣይኮን። ሎማዓንቲ ብሓድሽ ቅብኣትን ብሓድሽ ሓይሊ ሎማዓንቲ እግዚኣብሔር ወዲ ያውፅእ ኣለኹ ኢልኒ። በየሱስ ኮይንካ ኣሎ። ማካሶ ኮቦስ ሪባራቦስ ባራከ ኣለኹ። ዘመን ይባረኽ፣ ህይወት ይባረኽ በጌታ ስም። እግዚኣብሔር ምጥባቕ ክኾን ሎማዓንቲ፣ ምርኻብ ክኾን፣ ምግጣም ክኾን ሎማዓንቲ ጽሩላ ሽም የሱስ ሎማዓንቲ። ዲና ማኮስ ኣማኑኤል ምሽ ኣማኑኤል ሎማዓንቲ ብጌታ ስም ባርኮ። ሎማዓንቲ ጥዑም ዜና ምስማዕ ይኹን። እግዚኣብሔር ጥዑም ዜና ንጓል ክስማዕ ኢልና፣ ኣሜን። ናይ ዝሓለፈ ጉዳይ ሎማዓንቲ ብኻሳ ንስኺ ናይ እግዚኣብሔር ቅብእቲ ሰብ ኢኻ፣ ኣሜን። ቅብኣት ኣሎ ብልዕሌኺ፣ ጸጋ ኣሎ ብልዕሌኺ፣ ኣሜን። ሎማዓንቲ ምውጻእ ክኸውን ጸጋ ጽሎ በኢየሱስ ክሎቦስ ክሎቦ ዲያላቦስ በኢየሱስ ትባረኽ ሎማዓንቲ፣ ትባረኽ ሎማዓንቲ፣ ትባረኽ ሎማዓንቲ። ኣእምሮ ሎማዓንቲ ይባረኽ፣ ምስዋዕ ሎማዓንቲ ይባረኽ። ጭንቀት ዝበሃል ሎማዓንቲ ኣይሃሉ። ኩሉ ናብራ ጽቡቅ ክኸውን ሎማዓንቲ ጽልኹላ በጌታ የሱስ ኣሜን። ተባረኽ። ኦራባካሽ ኣቦስ ኣሜን። ክብርና ኣምላኽ ይኹን። የሱስ ኣሎ፣ ኣሜን። ኣብዚ ጉባኤ የሱስ ኣሎ፣ ኣሜን። እስከ ናብ ዞባ ጎይታ ከይደ ሞኒ ሽዑ ክጽሊ፣ ኣሜን። ናብ ዞባ ጎይታ ከይድና መጀመርታ ድሕሪኡ ክንጽሊ ኢና። ማካሳካስ ዞባ ጎይታ ክንወስድ ሞኒ ሞኮቶ ሪባና ማሳካቦስ ካቦስ ኦራ ካትሪካቦስ ሪባናሞስ። ሻዳ ሳክላሪያላቦስ ኦሪባና ማኮስ። ኣነ ከምዚ ሪኣ ኣለኹ፣ ሎማዓንቲ እግዚኣብሔር ኣይከውን ይብል፣ ኣሜን። ሎሚ ሰይጣን ዝኣወጀ ኣዋጅ ሎማዓንቲ ኣይከውንኒ። ኣጋንንቲ ዝኣወጀ ኣዋጅ ሎማዓንቲ ኣይከውንኒ። ዝሰማዕካዮ ጥዑም ዘይኮነ ብስራት ሎማዓንቲ በጌታ ስም ሎማዓንቲ ኣይከውንኒ፣ ኣሜን። ሎማዓንቲ ዝኸውን ጽቡቕ ነገር ጥራሕ እዩ። ሎማዓንቲ ዝኸውን ሰናይ ነገር ጥራሕ እዩ። ሎማዓንቲ ናይ እግዚኣብሔር ክብሪ ጥራሕ እዩ ዝመጽእ። እግዚኣብሔር ከም ዝብል፣ ኣሜን። ሎማዓንቲ ከውፀኪ እዩ። ርክዕ እስኺ ክፍንዳእ ደልዩ ኣሎ፣ ክፍንዳእ ክትኮስ ደልዩ ኣሎ። እግዚኣብሔር ሎማዓንቲ ኣይትኮስ ኢልና፣ ኣሜን። ኣነ እስከ በሊ ንኣምላኽ እስከ በሊ ክዝምረሉ እየ፣ ከገልግል እየ። ከም ዘለኹን ዝሰምዐኹን ጉዳይ ኣይከውንኒ። ኣምላኽ ኣብ ህይወተይ እሱ እዩ ዝውስን እስከ በሊ። እሱ ይወስነልኪ፣ ኣምላኽ ይወስነልኪ። ውሳኔ ሲ ካብ ሰብ ኣይኹን፣ ብሰብ ከኣ ኣይኹን። ኣምላኽ ግን ኣብ ህይወትኪ ይወስን። እግዚኣብሔር ኢልና ኣእምሮ ኣይትኮስ ኢልና፣ ኣሜን። ብቃላት ሲ ኣእምሮ ክትኮስ ደልዩ። ብቃላት፣ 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 ቃላት ሲ ኣእምሮ ክትኮስ ደልዩ። እግዚኣብሔር ከኣ ንጓል የፍቅራ የልኒ። ፈጺመ የሕሊፈ ኣይበን የልና፣ ኣሜን። ኣምላኽ የሕሊፈ ኣይሃበክን፣ ሕጂ እውን የሕሊፈ ኣይሃበክን። ከምኡ ዝመስል ድምፂ ማለት ከምዚ የሕሊፉ ጉዳይ ክዝወሃብ ገለ ኣይወሃብን ሎማዓንቲ ኮይንካ። ማራካሳያ ሻዳቦስ ዲና ማክራ ዳላቦንቶ ሪባና ማና ማና ሞሶ ሪባ ባባ። ኦ የሱስ፣ ሃሌሉያ። ተባረኽ እግዚኣብሔር ኣምላኽ። ዲና ማክሮ ዲላ ባንትሮሶ ክላቦሶ ሪባራቦስ። ክብርና ኣምላኽ ይኹን። የሱስ ጎይታ እዩ። ናይ እግዚኣብሔር ሓይሊ ኣብዚ ጉባኤ ዘሎ፣ ኣሜን። ኣነ ኣምላኽ ምስክረይ፣ ማካ ትሮቦሶ ቪናሞስ ሊቫናሞስ፣ ገለ ነገር ሎማዓንቲ ሒዝካ ትከይድ ኢኻ፣ ኣሜን። ገለ ነገር እግዚኣብሔር ምስ ህዝቡ ኪዳን ሎማዓንቲ ኪዳን ክሕድስ እዩ። ምስ ህዝቡ ኪዳን ክሕድስ፣ ኣሜን። ማራ ቦስኮስ። ሕጂ ድራር ጎይታ ወሲድና፣ ድራር ጎይታ ማለት ናይ እግዚኣብሔር ናይ የሱስ ስጋን ደምን ማለት እዩ። ቃል ኣምላኽ ሓደ ክንብብ እየ፣ ከም ባዶ ኮይና ክንወስድ ኢና። ገለ ሓይሊ ተቐቢልና ክንወጽእ ኢና፣ ኣሜን። ኣነ ካብ ጎይታ ተቐበልኮ እሞኒ ንኣኻትኩም እውን ዝነገርክዎ፣ ጎይታ የሱስ በታ ተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆሪሱ እሞ፣ ውሰድዎ ብልዕዎ፣ እዚ ምእንታኹም ተዋህበ ስጋ እዩ፣ እዚ ንመዘከርታይ ግበርዎ በለ። ከምኡ ኸኣ ድሕሪ ድራር ነቲ ጽዋዕ ኣልዓሎ እሞኒ፣ እዛ ጽዋዕ እዚኣ ብደም የሱስ ሓድሽ ኪዳን እዩ፣ ብሰትይዎ መጠን ከኣ ንመዘከርታ ግበርዎ በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ ብሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም ኢሉ። ክብርና ኣምላኽ። ሎማዓንቲ ስጋን ደምን ናብ ጎይታ ትስገልና ሞቱ ትንሳኤን ናይ ጎይታ ክንነግር ኢና። ክብርና ኣምላኽ ይኹን። ኣምጹለይ ናብዚ ወይ ከዓ ወረዳ ግደፍ፣ ግደፍ። ጎይታ ንመስነካ ኣለና። ዓብ ኣምላኽ እሞ ሽምካ ይባረኽ። እዚ ደምን ስጋኻን በጌታ ስም ሎማዓንቲ ባርኽናዮ። እዚ ወይኒ ናብ ስጋኻ ናብ ደምካ ለወጥናዮ። እዚ ስጋኻ እዚ በጌታ ስም እዚ ቅጫኻ ናብ ስጋኻ ልውጠልና። ብዝወሰድናዮ መጠን ሎማዓንቲ ሞትካ ክንነግር፣ ትንሳኤኻ ክንነግር፣ ናይ ወንጌል ሓይሊ ኣብ ህይወትና ክመጽእ ጽልይ ኣለኹ። ብዙሓት ሕሙማት ሎማዓንቲ ይፈወሱ። ብዙሓት ድኹማት ሎማዓንቲ ሓይሊ ይርከቡ። ናትካ መንፈስ ሎማዓንቲ ኣብዚ ጉዳይ እዚ ክሓልፍ እጽልይ ኣለኹ። ኣብ ስርዓት እዚ ሎማዓንቲ መንፈስካ ይሕለፍ። መንፈስ ቅዱስ ብሓይሊ ሎማዓንቲ ሕለፍ። በጌታ በየሱስ ሕለፍ ኣለኹ። እሳት በጌታ በየሱስ። ኣሜን። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣታ ጎይታ ክብሪ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣይጉደልካ ክብሪ፣ ኣይጉደልካ ክብሪ፣ ኣይጉደልካ ክብሪ፣ ኣታ ጎይታ ክብሪ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣይጉደልካ ኣምልኾ፣ ኣብ መቕደስካ ይእቶ። ኣሜን። ክብሪ ንኣምላኽ ይኹን። እስከ እታ ስጋ ኣብ የማን ኢድና ሓዛ ኢና እሞኒ። ኩላትና ንሓዛ፣ ኣብ የማን ኢድና ንሓዝ እሞኒ። እዚኣ እስከ ንብል ኢና። ናይ ሓድሽ ኪዳን ኣብ መስቀል ስለይ ተቖረሰት ስጋ ክርስቶስ እያ። ክወስዳ ከለኹ ሞትን ትንሳኤን ናይ ጎይታ ክነግር እየ። ኣሜን። ውሰዳ። ኣሜን። እታ ደም ንሓዛ የማን ኢድና። ራካ ትራቦስ ወኪላቦስ። እዚ እስከ ንበል። ኣብ መስቀል ዝፈሰሰ ናይ ሓድሽ ኪዳን ደም እዩ። ሕጂ ክወስዶ ከለኹ ንመዘከርታ ትንሳኤን ሞቱን ክነግር እየ። ኣሜን። ሻካስ። ኣሜን። ሪባ ባባ ሳክራ ዳላ ቦስ ሪክላቦሽ። እስከ ዋህዶ ክብሪ ንኣምላኽ። ሎሚ ሞትን ትንሳኤን ናይ ጎይታ፣ ሞትን ትንሳኤን ናይ ጎይታ ዝበልናዮ ካብ ዓለም ሎማዓንቲ ወፂና፣ ካብ ዓለም ሎማዓንቲ ወፂና፣ ካብ ናይ ዓለም ሲስተም ሎማዓንቲ ወፂና። ሞትን ትንሳኤን ናይ ጎይታ ክንነግር ዘመንና፣ ተን ኣምላኽ ዝሃበና ዘበን፣ ተን ኣምላኽ ዝሃበና ግዜ ሞትን ትንሳኤን ክንነግር። በቃ ዓለም ኣይትጥቀመልና ኢና ካብ ሎማዓንቲ። በቃ ካብ ሎማዓንቲ ዝኾና ህይወትና ሞትን ትንሳኤን ናይ ጎይታ ምንጋር እዩ። ሞትን ትንሳኤን ናይ ጎይታ ተወስዎ ዝበልዖሞ መጠን ሞትን ትንሳኤን ንገሩ ጽሑፍ እዩ። ሎማዓንቲ ሞትን ትንሳኤን ናይ ጎይታ ቃል ህይወተይ ተሪፈን ዘለዋ፣ ዘበነይ ተሪፈን ዘለዋ ብሙሉአን። እስከ እቶ ጸሊ እስከ ክብሪ ንኣምላኽ። ሎማዓንቲ በቃ ናይ ምንጋር ዘበነይ ካብ ሎማዓንቲ፣ ናይ ምውጻእ ዘበነይ መዓልቲ፣ ናይ ወንጌል ምንጋረይ ሎማዓንቲ። ብድኻም ኣይግለጽን ካብ ሎማዓንቲ፣ ብሓይሊ ለውጽእ ካብ ሎማዓንቲ። ናይ እግዚኣብሔር ሓይሊ ኣብ ህይወተይ ኣሎ፣ ናይ እግዚኣብሔር ክብሪ ኣብ ህይወተይ ኣሎ፣ ናይ እግዚኣብሔር ህላውነት ኣብ ህይወተይ ኣሎ። ሎማዓንቲ እግዚኣብሔር ኣብ ህይወተይ ኪዳን ኣሎ። ራባ ካታ ራቦቶ ሪባ ባባ ኣራባሳ ካታ ራቦስ። በቃ ጸሊ ሎማዓንቲ፣ በቃ ሎማዓንቲ ናይ ምውጻእ መዓልቲ እዩ። ከም ተባህለ ሎማዓንቲ፣ ከም ተባህለ ሎማዓንቲ፣ ከም ተባህለ ሎማዓንቲ፣ ከምቲ ዝኾነ ሎማዓንቲ። በቃ ወንጌል ንምንጋር፣ ወንጌል ንምንጋር፣ ብስራት ኣምላኽ ንምንጋር፣ ሓይሊ ኣምላኽ ንምንጋር ደው ኣይብልን ኣብ ሎማዓንቲ። ከልካሊ የብለይን፣ ዓጋቲ የብለይን። ከም ሃዋርያት፣ ከም ልኡኽ ናይ እግዚኣብሔር ሎማዓንቲ ክላኸ፣ ንሰሜን ክኸይደ፣ ንደቡብ ክኸይደ፣ ንምዕራብ ክኸይደ፣ ንምብራቕ ክኸይደ፣ ኣምላኽ ናብ ዝለኣኸኒ፣ ኣምላኽ ናብ ዝለኣኸኒ ኣቢለ ኸይደ ሎማዓንቲ። ማራ ቦቶሮ ኮቶሪ ባባ ባባ ኦራ ባታታታታታ ኦራ ባሳካሳካሽ። ደው ኣይብልን ሎማዓንቲ፣ ደው ኣይብልን ሎማዓንቲ። ናይ ምውጻእ መዓልተይ ሎማዓንቲ፣ ናይ ምውጻእ ሰዓተይ ሎማዓንቲ። እግዚኣብሔር ምሳይ እዩ፣ መንፈስ ኣምላኽ ኣብ ልዕለይ እዩ። ምኽንያቱ እግዚኣብሔር ሎማዓንቲ ኮይኑ ኣሎ። ማራ ቦቶሪ ካዳ ባዳ ባዳ ባዳ። ኤይ ኤይ ኤይ። ንኮፍ ግዜ የብለይን በሎ። ንኮፍ ግዜ የብለይን። ንኮፍ ምባል ግዜ የብለይን። ተንስኤ ሎማዓንቲ ወንጌል ኣምላኽ ክነግር እየ። ሓይሊ ኣምላኽ ክነግር እየ። ማራ ኮቶሪ ባባ ባባ ካስ። ናይ እግዚኣብሔር ሓይሊ ሎማዓንቲ ብምላት ከም ተባህለ ሎማዓንቲ ኮነሉ። በኢየሱስ ሎማዓንቲ፣ በኢየሱስ እሳት ሎማዓንቲ ቀበል። እሳት ሎማዓንቲ ቀበል። እሳት ሎማዓንቲ ቀበል። ናይ እግዚኣብሔር ሓዊ ሎማዓንቲ ኣብ ልዕሊ ምምጻእ። በኢየሱስ ንምግልጋል፣ ንምዕያይ ሎማዓንቲ በጌታ ስም። ህያው እግዚኣብሔር፣ እግዚኣብሔር፣ የእግዚአብሔር ጸጋ የወረደ ነው። የእግዚአብሔር ኃይል የወረደ ነው። አሜን። እግዚኣብሔር በጌታ ስም ሎማዓንቲ ባረኮ፣ ሎማዓንቲ ባረኮ፣ ሎማዓንቲ ባረኮ በኢየሱስ። ኢካላቦስ ሪክላቦስ ሪቫና ሞሶኮሽ። አብረን ሀይ ያላችሁ ታወቃላችሁ፣ ታወቃሉ ከነሱ ጋር አታዋወቁም አይደለም? እግዚአብሔር አለኝ። በቃ ክብር፣ የክብር ዘመን ደርሷል። አሜን። በቃ መጣ፣ አሁን መጣ። አሜን። የምትቆየው ነገር የለም። አሜን። ትጽበዮ ነገር የለም። ካብ ሕጂ የመውጣት ጊዜ ነው። መውጣት ጊዜ ነው። አሜን። የመውጣት ጊዜ ነው። ሓይሊ ሎማዓንቲ በቃ ኢየሱስ ብዛይ ሻካቦስ ሪክላቦስ ሺዲቫና ማክራቦስ ያራቦስ። ኣይተሓዝን እስከ በል፣ ኣይተሓዝን እስከ በል፣ ግዜ ኣይተሓዝን እስከ በል፣ ሰዓተይ ኣይተሓዝን እስከ በል፣ ንኣምላኽ እስከ በል፣ ክጎየለ እስከ በል፣ ክዓየ እስከ በል። ኢየሱስ ሎማዓንቲ ምዕያይ ይኹን፣ ምግያይ ይኹን ሎማዓንቲ በጌታ ማካ ሸከቦ ዲያራቦስ ዲያ ሪቫና ሞኮ ዲያራቦቶ ሪቫና ሞስ። ምውፃእ ይኹን ሎማዓንቲ፣ ምውፃእ ይኹነልካ ሎማዓንቲ። በቃ ዝትንክፈካ ሎማዓንቲ ንምዕያይ እዩ። ዝትንክፈካ ሎማዓንቲ ሓይሊ ኣምላኽ ንምቕባል እዩ። ጸጋ ኣምላኽ ንምቕባል እዩ። በጌታ ኢየሱስ ሎማዓንቲ ናይ እግዚኣብሔር ሓይሊ ሎማዓንቲ፣ ናይ እግዚኣብሔር ጸጋ ሎማዓንቲ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ፣ ብምልኣት ሎማዓንቲ ይምላእ ሎማዓንቲ በጌታ ስም። ሓይሊ ይምላእ ሎማዓንቲ፣ ሓይሊ ይምላእ ሎማዓንቲ በጌታ ስም። እሳት በጌታ ስም፣ እሳት፣ እሳት፣ ፋየር፣ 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 ፋየር። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት። Jesus mighty name. ሞራ ባካታ ሪባባስ ያና ማካስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ እሳት፣ እሳት፣ እሳት። Jesus mighty name. ማካስ ኮቦሽ ከቦስ ሪባና ማካታ ሪባባስ ሪባባባካስ ኢያናሞስ። የዕንትኻ ሎማዓንቲ ይከፈት። የዕንትኻ ሎማዓንቲ ይከፈት። መንፈስ ኣዕንቲ ተገልግል። መንፈስ ኣዕንቲ ሎማዓንቲ ምጻእ ይኾን። ያው እግዚኣብሔር ናይ ምኽፋት ኣዕንቲ ሎማዓንቲ፣ ኣሜን። ምልላይ መናፍስት ሎማዓንቲ፣ ምልላይ ኣጋንንት ሎማዓንቲ። እግዚኣብሔር ሎማዓንቲ ወደ ኢልኒ ኣዕንቲ ከፍት የሎ ኢለምን በስ ሎማዓንቲ ፈትፎ ሎማዓንቲ። Jesus ራባቲላቦ ዲና ማካቦስ ከቦሪያ ላቦስ ሲካስ ምጻእ ሎማዓንቲ። ብሽም የሱስ ሓይሊ ትቀበል ሎማዓንቲ፣ ሓይሊ ትቀበል ሎማዓንቲ፣ ሓይሊ ትቀበል ሎማዓንቲ። ከም ዝሓለፈ ግዜ ኣይኹን ሎማዓንቲ፣ ከም ዝሓለፈ ግዜ ኣይኹን ሎማዓንቲ። ሎሚ ፍሉይ ነገር፣ ሎሚ ፍሉይ ጸጋ፣ ሎሚ ፍሉይ ቅባት ሎማዓንቲ ላይ ጠብቂስ። Jesus mighty name. ማካስ ኮስ ሪቫና ሞኮስ ከተሓስ ተሓስ ማራካስ ካውሽ። እግዚኣብሔር ኣቦ ሎማዓንቲ ሓዊ ሕለፍ ሎማዓንቲ። ዝሓልፍ ሓዊ ሎማዓንቲ ይሃሉ። በጌታ የሱስ እግዚኣብሔር ወንጌል ዝኸውን፣ ንምዕያይ ዝኸውን፣ ንምውፃእ ዝኸውን ጸጋ ሎማዓንቲ። ማራካስ ካስ እግዚኣብሔር ግዜኻ ኣኺሉ፣ ኣሜን። ግዜኻስ ኣኺሉ፣ ኣሜን። እግዚኣብሔር ወደ ሎማዓንቲ ኣውፅኦ ኣለኹ ኢሉ ኣይክተሓዝን ኢኻ፣ ኣሜን። ዝሓዘካ ነገር ሎማዓንቲ ቆሪጹ ኣሎ እግዚኣብሔር። እግዚኣብሔር ኢልኒ ሊባኖስ ኣብኡ ነፍሰስ ቆቕባት ኣሎ። ቅድሚ ሕጂ ዝፈሰ ጸጋ ኣሎ። ቅድሚ ሕጂ ዝፈሰ ቆቕባት ኣሎ። ቅድሚ ሕጂ ግን ሕጂ እግዚኣብሔር ብሸውዓተ ዓመት ሎማዓንቲ ይመጽእ። ናይ ምምላስ ግዜ ኣሎ። ክትርኢ ዘይኮንካሲ፣ ክትዕዘብ ዘይኮንካሲ፣ ናይ እግዚኣብሔር ቅብኣት ሎማዓንቲ ለቢስካ ክትወጽእ ኢኻ፣ ኣሜን። በጌታ ስም። ኣሜን። ክብሪ ንኣምላኽ ይኹን። እንዳጸለና ከለና እስከ ናይ ሕማም ክጽሊ፣ ኣሜን። ናይ ሕማም ክጽሊ፣ ሕማም ክጽሊ፣ ኣሜን። ናይ ሕማም ክጽሊ፣ ዝጽልኦ ዝሓምም ተሎ ክጽልየሉ ሎማዓንቲ፣ ኣሜን። ምክንያቱ ሎማዓንቲ ናይ ምውጻእ መዓልቲ እዩ፣ ናይ ምስጋር መዓልቲ ሎማዓንቲ። ሕማም ሎማዓንቲ ክውቃዕ ኣለዎ፣ ኣሜን። ኣነ ሓምመ ጽለሎ ዝብል ሰብ ሎማዓንቲ ክጽልየሉ፣ ኣሜን። ማራኮሶ ሪክራቦሶ ረብራቦሶ ሪባባባባባስ ኦ ራካትራቦሶ ሪባናሞስ።